ኣሜሪካ ኮሪልድ እዲኒልክ ኪዳኽ ደርብድ ሂዩማን ሄርዲ ሺራኽ ወክትዳሕ ስነድ ኣርእስታኽ ፍትሑኽ ምህነት ኣውሳም ትራንስ እርትርየ ኮሪል እቶቢል ካምል እዲኒል ጀረብ ዲነ ዱለትሊ እንተ እውን ኒሲናይና ድሀብ እምንሳኽ ኪዳኽ ኦዋይን ዲሲ እንሻቕነት ብሽራት ኡኖ ኩንከልነኩን። መረ ሽኻርቲ። መለመልማ? መረ እምበ መለመል። ኣውሳም ጅሎርግን። መረ ሽኻርቲ ሩኽ መለመል ሽኻሩ። መለመልማ? መረ መለመል ሽኻሩ። ኣውሳም ጅሎርግን። ሽኻርቲ ሩኽ መረ መለመል መረ። ሽኻሩ እውን ከንቲባ። ናትክትክ። ድያዳ ሓብሬ ሺብ ተለፎን ባሕ ባሕ ላኽ ኦንኳ ላኽ ሌንጋ ሰኾተል የኽ ድሰሳ እርቤ ድሰጃ ኣንኩራን ድሰሰዳ ወርኮዶ ፌስቡክ ኢንስታግራም ደርብድ ወንቀረና። ኣውሳም ትራንስ፣ ኣውሳም ትራንስ፣ ኣውሳም ትራንስ። ኦይ ኣምሓሪ። ኣለዉ ድዮም? ኣለዉ ድዮም? ኣለዉ ድዮም? ኣራይ፣ ኣራይ። ለለ፣ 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 ለለ። ሮማዴ፣ ሳዕሪ ናይ ሮማዴ፣ ኣዋልደ ስንካ ሓያ ማተናዴ። ለለ፣ ለለ፣ ሰይ። ኣየ ተፈጥሮ ወ። ሰላም፣ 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 ፍቱዋት ተኸታተልቲ ህድሞና ነባሪት፣ ከመይ ቀኒኹም? ደሓን ዶ ቀኒኹም? ባእ፣ ናፊቐኩም ቀንየ ለንቀነ ብዘይ ቀልዓለም። ከምቲ ኣነ ዝናፍቐኩም፣ ከምቲ ኣነ ዝፈትወኩም ትናፍቑኒ ዶ ትፈትዉኒ ዶ ትኾኑ? እስከ ንእሽተይ ሓንጠጥ ኣቡሉለይ ሞራል ክኾነኒ ምእንታን። ከመይ ኣለኹም? ከመይ ቀኒኹም? ዝሓለፈ ዝተዘርግሐ ናይ ከባቢ ዓረዛ ዝነበረ ብዞባ ደቡብ ዝኸድናዮ ከመይ ረኺብኩሞ? እቲ ቦታ ከመይ ርኢኹሞ? ቁሩብ ናፍቖትኩም ዶ ኣውጺኹም? ናፍቖት ኣውጺኹም ክትኮኑ ተስፋ ንገብር። ሕጂ ኸኣ ሎማዓንቲ ከምቲ ወትሩ፣ ሓደ መደብ ሒዝና ኢና መጺና ዘለና። እቲ መደብ እንታይ ሓቢርና ክንሪኦ ኢና። መቸም ትርእዩኒ ኣለኹም፣ ማዕጺደይ ሒዘ እየ ወፊረ ዘለኹ። ሎም መዓልቲ ኸኣ ስራሕ እንዲ ሓቀይ ሎም መዓልቲ ስራሕ እወ። ማዕጺድ ዓጺድ በዓል ኣይኮነን ሎሚ። ስለዚ፣ ካብ ኣስመራ ንሸነኽ ሰሜናዊ ምዕራብ፣ ኣብ ንኡስ ዞባ ሰረጀቓ ኢና ዘለና። ኣብ ከባቢ ሓየሎ ጎሪታት፣ እዚ በዓል ዓዲ ጅን ኣሎ፣ በዓል ኣደኮሎም ጋሽናሽም ኣለና። በዚ ኣብቲ ከባቢ ኢና ዘለና። ኣብቲ ከባቢ ዝግበር ናይ ንጥፈታት፣ ናይ ዓጺድ፣ ናይ ወግዒ ናይቲ ከባቢ ምስ ሓደ ክቡር ኣቦ ጋሻ እውን፣ ክህልዉና እዮም። ኣቦይ ኣፈወርቂ ዝበሃሉ። ኣቦይ ኣፈወርቂ ምናልባት ኩሉ ንስኹም ትፈልጥዎ ትኾኑ ኢኹም። ኣብ ዝተፈላለየ መደባት ናይ ወግዒ ልምድን ክብርታት ሕብረተሰብ መምህርና እዮም ወይ ኣቦ እዮም። ካብቶም ከውርሱ ኢሎም ኣብ ጻዕሪ ዘለዉ ዘይሕለሉ ኣቦ እዮም። ስለዚ ኣብኡ ኢና ዘለና። ደስ ክብለካ ርእይዎ። እዚ ዓጭቀን ንብሎ ነርና። ዓጭቀን እዩ እዚ። እዚ ዓጭቀን ርኢኻ ኣለኻ። እዚ ኣብዑር ምስ ተሳዕረ፣ ሰይ፣ ኣብ ካልእ ከባቢ ከዓ ካልእ ሽም ህልዎ ኸውን እዩ። ረእይዎ እሞ በቃ ኣብዚ ኣቲኻስ ኣይትረአን ኢኻ እኮ በቃ ዱር እዩ። ኣብዚ ዘሎ ጨዓ ጥዒሞ ኩሉ ደስ ዝብለካ ብዘይቀልዓለም። እቲ ወቕቲ እቲ ንፋሱ እቲ ኣየሩ ብጣዕሚ ደስ ዝብለካ ደስ ኢልኒ ኣሎ፣ ኣነ ደስ ኢልኒ። ስለዚ ናብቲ ወግዕና ክነብል ኢና። ከይሰልከኹም ከይተሃከኹም ናፍቖትኩም ኣውፁ። ምስትምቓር ምስ ቴድሮስ ዝብል መደብና ኩሉ ግዜ ከከም ወቕቱ ነምፆ ኢና፣ ከምቲ ኩሉ ግዜ ንገልፆ ማለት እዩ። ካልእ ካልእ መደባት እውን ኣሎ ዝቐረብናዮ፣ ኣብ ቀጻሊ እንዳተዘርግሐ እንዳተረኣየ ክኸይድ እዩ። ናይ ዝሓለፈ ከም ዝረኣኹሞ ኣብ ስጋብ ዓረዛ ዝኸድናዮ ኩሉ እቲ ከባቢ እንዳተላለናዮ እንዳስተማቐርናዮ ኢና ከይድና። ነቲ ከባቢ፣ ነቲ ቅርፂ መሬቱ፣ ነቲ ጣዕሚ ናይቲ ንፋሱ፣ እቲ ኣብኡ ዘሎ ናይ ቀውዒ ናይ ሕርሻ ምህርትታት ኩሉ እንዳረኣናዮ ስጋብ ዓረዛ በፂሕና ማለት እዩ። ስለዚ ሕጂ ከዓ ቁሩብ ፍንትት ኢልና ካብ ኣስመራ ኣስታት 20 ገለን ኪሎ ሜትር ክኸውን መፂና ኣለና። ከተስተማቕርዎ፣ ክትሕጎሱ፣ ዝከኣል እንተኮይኑ ከዓኒ ማዕፂድ መዓት ቀሪበ ኣለኹ ምሳይ ክትዓዝዱ፣ ኢድኩም ግን ከይትሕረዱ ተጠንቀቑ። ኩሉ ክንገብሮ ኢና። ኣስጋም ኣብዚ ዘሎ ክፅብቕ መዓት ስገም። ጎጎ ቅጫ እዩ፣ እዚ ቅጫ እዩ ደብህገካ ምስ ተጣሓነ፣ ፃዕዳ ስገም ከመይ ዝበለ ማይ ኣየባላሽዎን ኣሎ። ስጋዕ ሕጂ እቲ ፀያቕ ማዕፂድ ግርም ኢሉ ኣሎ። እቲ ሓረስታይ እውን ጓየ ኢሉ ኣሎ፣ ፀያቕ ማዕፂድ ከየባላሽወሉ። ንኺድ፣ ሰዓቡኒ፣ ኣርክቡኒ፣ ዝሕግዙኒ ኣጉባዝ ኣብዚ ናይ ዓፂድ እውን ከመይ ከም ነብል ከዓ ክንሪኦ ኢና። ኣርክቡኒ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። ፍትዋት ተኸታተልቲ፣ እዚአን ስኢነየን ነይረ። ነዊሕ፣ በቃ ነዊሕ ቆልዑ ከለና ኣብ ዓዲ ንርእየን ነይርና። ተዘይተጋግየ ብጣዕሚ ህጡር ክራማት እንድሕር ኮይኑ ከምዚ ይጸንሓካ እዩ። በቃ ኣብዚ ከባቢ ፍሉያት ዓይነት ፍየርታት እየን፣ ሽመን እየን ጠፊአናን። ኣብ ውሽጢ ኣለዉ ከምዚ ንህቢ መሳሊ ድዩ፣ ከምዚ ጽንጽያታት ኣእትውወን እዮም። መዓር እውን እቲ ሽኮራዊ ነገር ኣብ ውሽጢ ስለ ዘለወን መስለኒ ክፍተዋኻ መዓት እየን በቃ። እዘን ስረይወን ሓሓሊፎም በቒለን ሲ ደስ ይብላኻ። ነዚአን ሽመን እንድሕር ደኣ ሽማ ትፈልጥዋ ኮንኩም እዚኣ ጽብቕቲ ፍየር እያ። ሽማ ግን ኣነ ኣይፈለጥክዋን ኣለኹ። እቲ ዳንጋኣ ልክዕ ከምዚ ናይ፣ እንታይ ዝበሃል፣ ሃምበል ዝበሃል ገረብ፣ እዚ ሳዕሪ ምሻሎ ሃምበል ወይ ከምዚ፣ ሰዓ ዓይነት ዝመስል ከምኡ እቲ ዳንጉኡ ግን ፍየርኡ ክጽብቕ መዓት እዩ፣ ደስ ክብለካ መዓት እዩ። ኩሉ ግዜ ዝብለኩም ሽሙ ሓንሳ ሓንሳ ጠፍአኒ፣ ሓንሳ ሓንሳ ይጋገ እንዴ፣ ንስኻትኩም እውን ትፈልጥዎ እንድሕር ኮንኩም ናይ ብሓቂ እቲ ሽሙ ጽሑፍ ኣቡልና፣ ኩሉ ሰብ ከዓ ክፈልጦ ኣለዎ። ትጽሕፍዎ ዘለኹም እውን ርኢናዮ ኢና። ኩለን እተን ትጽሕፍዎን ኮመንት፣ እተን ትጽሕፍዎ ርእይቶ ሓንቲ ብሓንቲ ኣነ የንብበን እየ። ምኽንያቱ፣ ኣብ መጻኢ ኣብ መደባትና ኣዝዩ ሓጋዚ ስለ ዝኾነ፣ ነፍሲ ወከፍ ትጽሕፍዎ ርእይቶ ነቐፌታ ኹን ዋላ ዝተጋገናዮ ክትእርሙና ከምዚ እዩ። ምኽንያቱ ብዙሕ ጉድለታት ኣለና። መኣረምታ ርእይቶታት ስለ ትጽሕፉልና ንዕኡ ርኢና ከዓኒ እንዳመሓየሽና ክንከይድ ምእንታን ጽሓፉልና። ኩለን ሓንቲ ብሓንቲ ኩለን ዝጸሓፋ ኮመንት ዝገርመኩም የንብበን እየ። ኩለን እቲ ናይ ሞራል ትጽሕፍዎ፣ እቲ ድጋፍ ትጽሕፍዎ፣ እቲ ኩሉ ነገር፣ እቲ መኣረምታታት ትጽሕፍዎ፣ ነቐፌታታት ኩሉ የንብቦ እየ፣ ርእየ እየ። ስለዚ እዚኣ ሽማ ጠፊኣትንላ ግን፣ ነይሩ ዋላ ኣብ ከባቢና ኣብ ዓድና ነይሩ። እዚ ኣብ ክረምቲ ፍጡር ክራማት ተኾይኑ ብፍላይ ይወፅእ እዩ፣ ደስ እዩ ድብለካ። ሽማ ግን ጠፊኣትኒ። ስለዚ ሽማ ነዚኣ ትፈልጥዋ እንድሕር ኮይና ከም ሳዕሪ ዓይነት እያ ትወፅእ፣ ምዚ ሳዕሪ እያ ትወፅእ። ግን ሽማ ትፈልጥዋ ተኾንኩም ጸሓፉለይ። ንምርኣያ ኣዝያ ደስ ትብለካ። ስለዚ በዚ ኣጋጣሚ ከዓ ንኩልኩም ተኸታተልቲ መደብ እዚኣ ናይ ፍቕሪ ይበኩም ኣለኹ። በጃኹም ተቐበሉኒ። ናይ ፍቕሪ እያ እዚኣ፣ ሕራይ ዶ? ሽማ ጸሓፉለይ። ናይ ፍቕሪ ከዓ እዚኣ ህያብ በቃ ክንዲ ብዙሕ ረእይዋ እዚኣ ጊፍት ንዓኹም። ካብ ፌሪ ካብ ቀይሕ ዕምባባ ዝጽብቕ የለን። ስለዚ ናብ መደብና ንኸይድ ኣለና። ረእይዎ እዚ ጨዓ ክፍተወካ። እዚ ጨዓሲ ሙሉእ መዓልቲ ክትዓጽድ ውዒልካ ጸሓይ፣ ጽራይ ስዋኻ ጎጎኻ ወይ ቅጫኻ እንዳቋሳኻ ምሳሕ ወይ እንታይ ኢኻ ትብሎ ሃንዛ፣ ጣይታ በርበረ ድፍድፍ ኣቢልካ ጣይታ ከመይ ዝበለ ጣይታ ወለሽ ዝኾነ ጣፍ ጌርካ ትምሳሕ እንጀራ ኣብ ድስቲ ድዩ ኣብ ጻሕሊ ድዩ ጌርካ ስልጣንያ ድዩ ሒዝካ ወፊርካ ጸሓይ ምስ ኮነ ኣብቲ ሰዓት 1 ፋዱስ ተዋሒጠ እየ ዘለኹ ረእዩኒ። እቲ ኣብዚ እግሪ ጨዓ ኮንካ እታ ዘላትካ ሓንቲ ሰዓት ድያ ፍርቂ ሰዓት ናይ ምሳሕ ግዜ እንዳሰሓቅካ ምስ ስድራኻ ኣዕሪፍካ ልክዕ እቲ ድኻም ኣውጺኻ ከም ብሓድሽ ወይ እቲ እንዳኣቲ ድዩ ከተልዕሎ ቁሚጦ ዝሰርሖ ወይ ከዓ ዘይተወደአ ዝተዓጽደ ድዩ ተዓጽዶ ብዙሕ ንጥፈታት ድካየድ። ስለዚ ኣብቲ ደረት ግራትኩም ሰራው ድዩ ንእሽተይ ቆጥቋጥ ደጽልል ብዓብዩ እዚ ጨዓ እዚ፣ ከምዚ ኮንኩም ኣብ ግራትኩም፣ ግራትና በዚኣ ዝነበረት ግራትና ከምዚኣ ነይራ እታ ጨዓ፣ ግራትና ከምዚኣ ዝነበረት ከምዚኣ ነይራ እታ ሰራው ኢልኩም ተዘክሮ ዘለኩም ተዘክሮኹም ተሐድሱ። እቲ ዝሓለፍኩሞ ከዓ ተጸሓፍኩምልና ጽቡቕ እዩ። ኩሉ ሰብ፣ ነናፍቖቱ ከውጽእ። ስለዚ ደስ ይብለካ። ኣብ እግራ እንታይ ኣላታ ቁሩብ ሕጂ ዳርጋ ናብ ቀውዒ ስለ ዝኾነ ዓርቀብ ኣለዎ። ዓርቀብ ኣዝዩ፣ ኣብ ዑሬም ዝበልዕዎ ምስ ነቐጸ ከዓ ክጽላኣካ መዓት እዩ እሾኹን ገሊኡን ኣብ እግሩ ከምኡ በቂሉ ኣሎ። ደስ ይብለካ በቃ። ኣብዚ ኣጽሊልካ ንግፍ ንግፍ ኣቢልካ ወይ መሸማ ኣንጽፍ ኣቢልካ ወይ ኣጎዛ ተሊካ ኣንጽፍ ኣቢልካ ኣጎዛ እኳ ዝበዝሕ ኣብ ገዛ እዩ። ግን ከምዚ ጠይቂ መሳሊ ገለ ኣንጽፍ ኣቢልካ ናይ እዱግ ኢኻ ከምቲ ዝኾነልካ ሳሎን ናይ በረኻ ኢና ንብሎ ጠይቂ ሓደ ሓደ ግዜ። ስለዚ ከምዚ ጌርና ኢና ዓቢና። እዚ ከዓ እቲ ደስ ዝብለካ ትዝክሮ፣ ክብሪ ዘለዎ ደሐጉሰካ እቲ ኣተዓብያና ብዘይቀር ዓለም ክጽበቕ መዓት እዩ ኣብ ንእስነትካ ግዜ ተሓልፎ ነገር። እዚ ሕጅስ ሳዕሪ እዩ ግን ደንደስ እዩ። በየን እያ ደላ ታክስታ ኣይትፈልጣን ኢኻ፣ ምኽንያቱ ሳዕሪ መሊኡ ስለ ዘሎ። እዚ ኣዝዩ ታሕቲ እዩ። ረእይዎ ተዋሒጠ ኣለኹ ኣነ። ስለዚ ደስ ይብለካ ብጣዕሚ። ናብኡ ኢና ንኸይድ ዘለና፣ ናብቲ ግራት ገጽና ኢና። ገልገለ መስቀለ ኣይወድአን ኣሎ፣ ኩሉ ሳዕሪ እዩ በቃ። እዚኣ እንታይ ተዘርአ ነይራ? እዚኣ ኣይተዘርአት። እዚኣ ቃድራ እያ ዘላ። እዚኣ ግራት እዚኣ ቃድራ እያ ዘላ። ዕምባባ ግን ረእይዎ። ሕጂ ባህላዊ ክሊፕ እያ እዚኣ ኸዓ፣ ናተይ ከዓ ከም ክሊፕ ሕሰብለይ ረእይዋ። ክትፍትወካ መዓት እያ። ኣብዚ ዕምባባታት እዚ ደቂስካ ጥራይ ተተውዕል። ክፉእ ተኾንካስ እቲ ዕምባባ ጽግዕ ተልካዮስ ጽቡቕ ትኸውን። ደስ ይብለካ ብጣዕሚ። እዚ ሳዕሪ፣ ከምቲ ኩሉ ግዜ ንገልጾ ሮማዲ እዩ። ሮማዲ እዚ ሕጂ ብኢድካ ክትዓዞ ትኽእል ኢኻ፣ ክትስሕቦ ትኽእል ኢኻ፣ ግን ብኢድካ ክንደይ ኢልካ ኢኻ ክትውድእ? እዚ ብማዕጺድ እዩ። ልክዕ፣ ኣብ ብርከይ ዝበጽሐ ሳዕሪ ሮማዲ እዩ። ብማዕጺድ ኢኻ ትዓዝዶ እምበር ብኢድካ ደኣ ብማዕጺድ ግን ልሕግ ኢልካ ምስቲ መሬት እንድሕር ዓጺድካዮ ኣብቲ ጸያቕ ማዕጺድ ምስ መጸ ከዓኒ ከም ብሓድሽ ስለ ዝጭብጭብ ከምቲ ዝነበሮ እዩ ዝኸውን። ስለዚ ደስ ይብለካ ብጣዕሚ እቲ ደንደስ ዘሎ። ስለዚ ሕጂ ብፍሉይ ሰለስተ ኣጉባዝ ምሳይ ሒዘ መጽየ ኣለኹ። እዞም ኣጉባዝ እዚኣቶም ከዓ ምሳይ ኣብ ዝጸንሓና ግራት ክዓዙ ዝጸንሑና ክንሕግዞም ኢና። ቅድሚ ነቦይ ኣፈወርቂ ምርካብና ናይ ዓጺድ ንጥፈታት ክንገብር ኢና። ስገም ንህለኩም እዚ ነቒጺ ዓጺድ እዩ ዝጽበ ዘሎ፣ ግን በቲ ወሰንና ክንጅምር ናብዞም ኣሕዋትና ነብል ኣለና። ኣሕዋት ደሓን ዲኹም? ዓርከተይ፣ ዓርከተይ። ከመይ፣ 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 ከመይ ሓደርኩም? ሓመድ ኣስዒንካ እዛ ግራት። እወ፣ ደስ እንዲል ረጊጸ ደባላሸዮ። ኣንታ እንዳዘከርናዮ እንዲ ናቲ ናይ ቀደም በጃኻ ኢልናካ። ቧዕ። ከመይ? ናብራ ዓዃይ ደኣ ከምኣ ድያ ትሄድ? እዋ። ኣንጌጋ መጺኻ። ብንጉህ እንዲኻ ትጅምር። ብንጉህ እንዲኻ ትጅምር፣ ግን እዚ ኸኣ፣ ኣየውጻካን ይብለካ። እዚ ደረት እቲ ኣብኡ ዘሎ ኩሉ እቲ ትሕዝቶ፣ እቲ ሳዕሩ፣ እቲ ገሊኡን ሲ ኣብኡ በቃ ኣብኡ ደቂስካ በዓል መጸካ። እቲ ናይ ቀደም እዛ። ፍቱዋት ተኸታተልቲ ከምዚ ክነግረኩም ዝጸናሕኩ እዞም፣ ኣጉባዝ መንእሰያት፣ ደንጉየዮም ጸኒሐ። ሕጂ ተራኺብና ኣለና። ኣቦይ ኣፈወርቂ በየን እዮም ዘለዉ? ኣቦይ ኣፈወርቂ ኣብ ስራሕ ኣለዉ። ኣብ ስራሕ እዮም ዘለዉ። ናብኦም ኢና ክንከይድ። ሰባ ኮለል ትብል፣ ሰብ ኣብ ስራሕ በሉ፣ ኣለዉ። ናብኡ ገጽና ኢና። ረእይዎም፣ እንታይ እዩ ዝበሃል እዚ? እንታይ እያ ሽማ እስከ? ሰንሰላ፣ ሳዕሪ ሰንሰላ በሃል እዚ። ሳዕሪ ሰንሰላ። እወ። ዓጭቀን ከብልዎ ዶ? ዓጥቀን፣ እወ፣ በብኸባቢ እዩ። በብኸባቢ። በብኸባቢ። እወ። እዚ ምስ ነቐጸ ነዚ፣ እዚ ዲኻ ማጨሎ ትጥቀመሉ ናይ እወ። ናይ ቀውዒ? እወ። እዚኣ ምሽ? እዚ ኣሎ። እወ። መቐር ዝበሃል ከኣ ኣሎ። መቐር ከኣ ኣለዎ። እወ። እዚ ሕጂ ዋላ እዚ ኣብዑር ዓጺዶም ይበልዕዎ እዮም። እዚ እንዲ ቀለቦ። ባእ፣ ኣንታ ክንደይ ፍትው። ተዳሊ፣ ሓንቲ ደይ ተዳለኹላ ደላ፣ እንካ እሞ እዚኣ ሓዘለይ። እዚኣ፣ እንካ፣ እዚኣ ሓዘለይ። እዚኣ እንታይ ትበሃል ፈሊጥካ ዶ? እዚኣ ሽማ። ፍትዋ ትፈልጣ ሽማ? ትፈልጣ ዲኻ? ግምት በል። ትፈልጣ ዲኻ? ኣነ ጠፊኣትኒ እያ ንገርኒ ኢለኩም ነይረ። ደሓን ንእሶም ምእንታን ክጽሕፉለይ ንዓይ ኣብ እዝነይ ንገረኒ። ሰናይ ንገሮ። ኣብ እዝነይ፣ ኣብ እዝነይ። ኣብ እዝኒ ንገር። ኣታ ዋላ እታ ሓሽኹታ ተሰሚዓ ትኸውን ድያ ግን ደሓን፣ ኢሎምኒ ኣለዉ። ኢሎምኒ ኣለዉ ሽማ። ሕጂ ንስኹም ሽማ ጸሓፉለይ ክጽበ እየ ኣብ ታሕቲ ጸሓፉለይ ቀንዲ ሽማ ናይዚኣ ጊፍት ኸኣ ሂበኩም ስለ ዘለኹ ጊፍት ንዓኹም ኢለኩም ኣለኹ። ሽማ ነጊሮምና ኣለዉ። እዚኣ ረሲዐያ ጸኒሐ እታ ኣገባብ ኣይተዓጠቅኩን። ስራሕ እንድሕር ኮይኑ። እዚኣ ወይለይ፣ ኸዳ፣ ኸዳ፣ እዚ ደኣ። ልክዕ እቲ ናይ ኣቦታትና፣ ወግዒ ባህሎም ተኸዲኖም፣ ባህሎም ዓቂቦም ኣብ ናይ ዓዃይ ንጥፈታት እዮም ክሳተፉ ምሳና። ከምኡ እዮም እውን ክሳይ ዝገብሩ ዝሰርሑ ማለት እዩ። ስለዚ ሎም መዓልቲ ብሓንሳብ ኢና ክንውዕል። ኩሉ ኸኣ ከነስተማቕሮ ኢና። የማንና ጸጋምና ርእይዎ። ሕጅስ በዝን በዝን ርኢኻስ ኣብዚ ሻኻ ሩባ ዘሎ መስለካ፣ ግን ከምኡ ይኮነን። ተፈጥሮኡ እቲ ደረት ደስ ይብለካ፣ ደስ ይብለካ ብጣዕሚ። ኣብ ኣቦይ ኣፈወርቂ በጺሕና። ኦ! ከመይ ሓዲርኩም? ከመይ ሓዲርኩም? ኣቦ ከመይ ሓዲርኩም? ሰላም ዶ? ኣቦይ ኣፈወርቂ፣ ከመይ ኣለኹም? ኦሆይ! ከመይ ኣለኹም? ከመይ ኣለኹም? ከመይ ኣለኹም? ከመይ ኣለኹም? ከመይ ኣለኹም? ደሓን ዶ ኣለኹም? ከመይ ትኾኑ? ከመይ ኣለኹም? ሃየ። ነብሪ ከመይ ኣሎ? ደሓን ዶ ኣለኹም? መርሓባ፣ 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 መርሓባ። ከመይ ኣለኹም? ከመይ ኣለኹም? ኣየ ባህልና ከጽብቕ። መርሓባ፣ መርሓባ። ወ። መርሓባ፣ መርሓባ። ከመይ ኣለኹም? ከመይ ትኾኑ? ከመይ ኣለኹም? ክንሕግዞም ሰሉን እንድዮም ሒዘ መጽየ። ጽቡቅ ጌርኩም፣ እወ። ጽቡቅ ጌርኩም፣ እወ። ጽቡቅ ጌርኩም። ብጣዕሚ፣ ብጣዕሚ፣ ብጣዕሚ። ንዓና ኸኣ ደስ እዩ ድብለና ምሳኹም ክንውዕል። እወ። ስለዚ እዞም ኣጉባዝ ሒዘዮም መጽየ ኣለኹ። ኩሉ ግዜ እቲ ሕብረተሰብና ከኣኒ ንተጸገመ፣ ንዝደኸመ ምትሕግጋዝ፣ ማይ ከይመጸ ከሎ እዚ እኽሊ እዚ ኣብ ቆፍኡ ብሰላም ከይተባላሸወ ዝኣትወሉ መንገዲ ስለ ዝኾነ፣ ጽጉም ተልዩ፣ ሰይቲ ስዉእ፣ ሰብኣያ ዝተጎድኣ ወይ ኣብ ገዛ ሓሚሙ ብሕማም ምኽንያት ዝተደነሰ ናይ ምትሕግጋዝ ክብርን ልምድን ስለ ዘለና፣ ነዚ ባህሊ እዚ ንምዕቃብ ወይ ከኣኒ እዚ ከኣ ናብ ወለዶታት እውን ንምስግጋር ኩሉ ሰብ ከም መንእሰይ ይኹን ዓቢ ኩሉ ሰብ ዝፈልጦ ፈልጦ እዩ፣ ዘይፈልጦ ከኣ ክፈልጦ ስለ ዘለዎ ንዕኡ ኢልና ኢና ብመደብ ኢና መጺና። ብሓፈሻዊ ከኣ ከነዕልል ኢና ብዛዕባ ባህልን ልምድን ወግዕን ናይዚ ከባቢ፣ ምሳኹም ኣቦይ ኣፈወርቂ። ስለዚ፣ ግዜኹም ወፊኹም ኣብዚኣ ምሳና ክትውዕሉ ኢኹም። ንሕና እውን ክንዓጽድ ኢና። ብሽምናን ብሽም ህድሞና ነባሪትን ብሽም ኩሉ ተኸታተሊ መደብ ከኣኒ፣ ክብርን ምስጋናን ይኹንኩም። ዘረባ ከየብዝሕ ተኺልና ናብ ስራሕ ክንኣቱ ኢና። ክቡራት ተኸታተልቲ፣ ኣብ ግራት እንዳ ኣቦይ ኣፈወርቂ ኢና ዘለና። እዛ ስርናይ ገና ሽዊት እያ ደላ። እዚኣ ሓዊ ጌርካ ኢኻ ጠቢስካ ትበልዓ ኢኻ። ሓደ ሓደ ግዜ ሸዊት ጌርካ ህንኩቶ፣ ህንኩቶ ትገብራ ኢኻ። እዚኣ ግን ነቒጻ እያ፣ ነቒጻ እያ። ናብ ዓጺድ ገጽና ንኸይድ ኣለና። እንታይ ሓግዝኒ ማርያም ድዩ? ሆይ ማርያም። ንኺድ፣ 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 ንኺድ። ድያ እሞ። ብሩኽ መዓልቲ ውዕለና፣ ብሩኽ መዓልቲ ውዕለና። ንኺድ። ኦ ማርያም ሓግዝና። ኦ ማርያም። መሓዛየ፣ ወሕዛ መሓዛየ፣ ንዓሆ፣ ሆ፣ ማይ። ወሕዛ መሓዛየ። ኣብ ወርቂ። ወሕዛ መሓዛየ፣ ወሕዛ መሓዛየ። ንዓሆ መሓዛየ። ወሕዛ መሓዛየ። ወሕዛ መሓዛየ፣ ወሕዛ መሓዛየ። ንዓሆ፣ ሆ፣ ማይ። ንዓሆ መሓዛየ። ወሕዛ መሓዛየ፣ ወሕዛ መሓዛየ። ንዓሆ፣ ሆ፣ ማይ። ወሕዛ መሓዛየ። ንዓሆ መሓዛየ፣ ንዓሆ መሓዛየ። ንዓሆ፣ ሆ፣ ማይ። ንዓሆ መሓዛየ። ወሕዛ መሓዛየ፣ ወሕዛ መሓዛየ። ንዓሆ፣ ሆ፣ ማይ። ወሕዛ መሓዛየ። ወሕዛ መሓዛየ፣ ወሕዛ መሓዛየ። ንዓሆ፣ ሆ፣ ማይ። ወሕዛ መሓዛየ። ወሕዛ መሓዛየ፣ ወሕዛ መሓዛየ። ንዓሆ፣ ሆ፣ ማይ። ወሕዛ መሓዛየ። ኣጆኹም፣ ኣጆኹም። ወሕዛ መሓዛየ። ሕጂ ኣበይ ኣፈወርቂ፣ እዚ ኣብ ሕዛ መሓዛ እንታይ ማለት እዩ ቃል ብቃሉ? ኣብ ሕዛ መሓዛ ማለት እወ። ሓዛ ጽቡቅ ጌርካ ኣስርሓያ። ጽቡቅ ጌርካ ተዓወት እዩ ዝብለካ። ነታ ማዕጺድ ድያ ሕጂ? ነታ ማዕጺድ። ነታ ግራትኒ፣ ነታ ስገም። ኣብ ሕዛ ነታ ግራት እያ። ነታ ኣብ ሕዛ። ግራት እያ። ነታ ግራት እያ። ሕጂ እታ ኣብ ሕዛ ማለት ነታ ግራት ብኸመይ ጌርካ ትእውዳ፣ ብኸመይ ጌርካ ትውድኣ፣ ብኸመይ ጌርካ ትዕወት፣ ንዓ እያ እታ መደባ። ስለዚ እዚ ስለ ዝኾነ ብኸምኡ ደርፍታት ኢና ንኸይድ ዘለና ማለት እዩ። እንዲያሞ በሉ ሓሊፎምና ኣለዉ፣ ንኺድ እንዳቐጸልና፣ እንዳቐጸልና። እወ። ሪኢኹሞም ዶ ዝደኩዐ ክዓርዱ ከለዉ? ሪኢኹሞም ዶ ዝደኩዐ ክዓርዱ ከለዉ? ሪኢኹሞም ዶ ዝደኩዐ ክዓርዱ ከለዉ? ሪኢኹሞም ዶ ዝደኩዐ ከለዉ? ሪኢኹሞ ዶ ክዓርዱ ከለዉ፣ ክድኩዑ ከለዉ? ሕጂ ግራት ክትሓርሳ ከለኻ ከይደኳዕኻ ከይመርመርካ ክኸውን ኣይክእልን እዩ። እወ። ስለዚ ነዚኣ ግራት እዚኣ ሕጂ እወ። እንታይ ኢና ንገብር መስለካ? ንሰጣ። እወ። ንሰጣ፣ ንእይማ፣ ንስንሳ፣ ኣብ ጎምባት ከኣ ንዘርኣ። እወ። ስለዚ እዚኣ ስለ ዝኾነ ናታ ጉዳይ እዚኣ እያ። እታ ሪኢኹሞ ዶ ሓርሱ ከለዉ ዝበሃል እዚኣ እያ ናታ ማለት። ስለዚ ሕጂ እንታይ እዩ? ሳላ ዝደኩዑ፣ ሳላ ጽቡቅ ገይሮም ዝሓረሱሲ እወ። ጽቡቅ ዝኾነ እኽሊ ተሪልና ኣላ፣ ነእቱ ኣለና። ማለት እዩ። ሕጂ ንኹሉ እዩ፣ ንዝደኩዐስ ጽቡቕ ምህርቲ ትሓፍስ ምዃንካ እያ እታ መልእኽቲ ማለት። ከይሓረስካ ከይደኳዕካ ከኣ እኽሊ ዝኣቱ የለን። ብጣዕሚ። እታ ደርፊ ከኣ ነዚኣ ትዓጽም። ብጣዕሚ፣ ብጣዕሚ፣ ብጣዕሚ። ንኺድ፣ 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 ንኺድ። ኦ ማርያም ሓግዝና። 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 እዚኣ እንታይ ኣላታ? ንእሽተይ ተሪፋታ። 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 ቴዲ ከመይ ኣሎ? ቧዕ። እንታይ ኢኻ ትዛረብ ዘለኻ? እዚ ደኣ እቲ ናይ ቀደም እንዲና፣ ገና፣ ገና፣ ተዘኻኺርና። ካልእ እንታይ ክሓተኩም ደልየ ኣቦይ ኣፈወርቂ መሲልኩም? ኣብ ግዜ ቀውዒሲ ብለይቲ ድሕሪ ሰዓት 7፣ ሰዓት 8 ብወርሒ ዝዕጸድ ኣሎ። እወ። እንታይ እያ ሽማ እዚኣ? እዚኣ ብወርሒ ትሽየጥ፣ እዚኣ ትስራሕ ሕጂ። ብዝበዝሕ መንእሰያት እዮም። መንእሰያት ሕጂ ስለ ዘይርከቡ፣ ኣብ ቦታ ስለ ዘይርከቡ፣ እታ ምሸት ረኺብካ፣ ዓዲምካ፣ ብኸምኣ እያ ትጽዋዕ። ምኽንያቱ እቶም መዓልቲ ስለ ዘይርከቡ፣ ምኽንያቱ ንሳቶም ሕጂ እቶም መንእሰያት እንታይ እዮም ዝመስለካ? ኩሉ ኣብ ስራሕ ስለ ዝኸዱ፣ ኣብ መዓልቲ ኣብ መዓልቲ ኣብ ነናቶም ውዕሉ። ስለ ዝውዕሉ፣ እወ። እታ ምሸት ከኣ ገዝኦም ስለ ዘዕርፉ፣ በዚኣ እያ እታ ናይ መንእሰያት ናይ ለይቲ ትስራሕ ዘላ። ሕጂ፣ ምናልባት፣ እስኹም ዝያዳ ትፈልጥዎ ግን ኣብ ምሴት፣ ምሴት እንድያ ሽማ። ምሴት። ምሴት እዩ። እወ፣ ምሴት። ብላምፓዲና። ብላምፓዲና ኣሎ፣ ዝበዝሕ ከኣ ብሓይሊ ወርሒ ተጠቂምካ እንድዩ፣ ምሴት ከኣ በሃል እዩ ብገለ ከባቢ። እወ። ሕጂ፣ እንታይ ከኣ ሰሚዐ፣ ንኣብነት ምሴት ሎሚ እንዳ ኣቦይ ኣፈወርቂ ኢና እንድሕር ደኣ ኢልካ፣ ናይ እንዳ ኣቦይ ኣፈወርቂ ኣብ ዘይትጠቅም ደቃይቕ እንድሕር ደኣ ብልዕ ብልዕ ኣቢልካ ወዲእኻያ፣ እቶም ካባኻ ዕብይ ዝበሉ፣ እዚ ኣዛዊሮም ዝሓስቡ ከኣ መንእሰያት ከኣኒ፣ ኣታ ኣደይ ኩስቶ ኣለዋ፣ ግራተን ኣብዚኣ እያ ዘላ፣ በዓልና ዓጺድና ቅሚጦ ሰሪሕና ኣለን ንእቶ እውን ይበሃል እዩ። ተጸጊመን ኣለዋ ከምዚኣ፣ ሓጋዚ የብለንን ገለ በሃል። ከመይ እዚ ንጥፈታት ኣብዚ ኸ ከመይ ድካየድ እሱ? እዚኣ ሕጂ ጽቡቕ ኣለኻ። ሕጂ እዋ። እዚኣ ዝገዛእ ርእሳ ንሕና ንሰርሓላ ኢና። እዋ። ብፍላይ ዓዲ ግዝና ሲ ነዚ ጽጉማት ሽጉራትን ተዓጢቕና ንሰርሓላ ኢና። ሕጂ እንታይ ምሰካ፣ ሓና ግራተይ ድሕሪ ወዲኦም እዋ። ናይ ካልእ ግራት ዝሰርሖም ዘለዉ ከማን መገዲ ኣለዎም ማለት እዩ። ስለዚ እታ ጉዳይ እዚኣ እያ። ስለዚ እቲ ዝበሃል ዘሎ ሓቂ እዩ። ምኽንያቱ ናብ ናተይ ወዲኦም ንኻልእ ክውድኡ ከም ዘለዉ ከማን ንሳቶም ዕዱማትን ወይ ከዓ ትጉሃት እዮም ማለት እዩ። እቲ ዝዕጸደሉ ዘሎ ሰብ ከዓ፣ እቲ ዝሕገዝ ዘሎ ሰብ ከዓ፣ ንኣብነት ሓንቲ ዓባይ ሰበይቲ ሓጋዚ ዘይብለን ንግሆ ሽዑ ክዓጽዳ ግራተይ ክዓጽድ ኢለን ምስ ወፈራስ፣ ግራተን ድሮ ተዓጺዱስ ቅሚጦ ወይ ኣብ እንዳእቲ ይጸንሐን። እወ። ሽዑ ፍሉጥ እዩ ማለት እዩ። ሽዑ እንታይ እየን ዝገብራ? መን ዓጺድዎ ብዘየገድስ ምረቓ እየን ዘብጽሓ ናቶም መንእሰያት። ጽቡቕ ኣለኻ። ይምርቕኦም። መን ይዓጺድ? እቶም ዓዲ፣ እቶም ኣጉባዝ ናይቲ ዓዲ እዮም ዓጺዶሞ። እዞም ደቀይ ኣይትተዓንቀፉ፣ ዕድመን ጥዕናን ሃብኩም ኢለን ይምርቓ። ሕጂ እዚ ክብርታት እዚ ክዕቀብ፣ ናብ ወለዶታት እውን ክሰግር፣ ናብ ምትሕግጋዝ ባህሊ እውን ስለ ዝኾነ፣ እዚ እቲ ዝዓበየ ባህሊ ኣብ ቀውዒ ዝግበር ኣነ ከም ዝፈልጦ ከም ዘስተውዕለሉ እዚኢታት እዩ። ስለዚ እዚ ንክዕቀብ፣ እዚ ንክቕጽል፣ እንታይ ተራ ናይቶም ዓበይቲ ወለዲ፣ ብፍላይ እቶም መምሃራንና ኣይ ኣቦታትና ዝኾንኩም ነቲ ባህሊ ትፈልጥዎ እንታይ ክኸውን ኣለዎ ትብሉ? እዚ ጽቡቕ ኣለኻ። ስለዚ ብኸምዚ ጌርካ እንድሕር ትጓየ ኮንካ ናይ ብሓቂ እቲ ሕብረተሰብ ከማን ኣብ ምሕጋዝን ኣብ ምስራሕን እንድሕር ኣቢልካሉ እታ ሰበይቲ እወ፣ እወ። እግዚኣብሔር ሃበለ እዞም ደቀይ ዝሓረሰው፣ ዝሓረሰው። እወ። ኣምላኽ ባርኩም ኢላ ትምረቕ። ትምረቕ፣ እወ። እዚ ምረቓ እዚ ቀሊል ኣይኮነን። ነዚ ባህልና ንሕና ከዓ ነዚ ሕጂ ዝጓዓዝ። ስለዚ እዚኣ እታ ጽብቕቲ ትኸውን። ብጣዕሚ፣ ብጣዕሚ፣ ብጣዕሚ ደስ ዝብለካ። ሕጂ ከዓ ስገመየ። ንዓኹ። ስገመየ ረዳይተየ። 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 ስገመየ። ንዓኹ። መምለሰ ናይ ዝሓረሰ። ስገመየ። ንዓኹ። ስገመየ ረዳይተየ። ንዓኹ። መምለሰ ናይ ዝሓረሰ። ስገመየ። ንዓኹ። ስገመየ ረዳይተየ። ንዓኹ። ማይ ጓይላ ተጓሒላ ኣላ። ማይ ጓይላ። ንዓኹ። ማይ ጓይላ ተጓሒላ ኣላ። ማይ ጓይላ። ንዓኹ። ማይ ጓይላ ተጓሒላ ኣላ። ማይ ጓይላ። ማይ ጓይላ ተጓሒላ ኣላ። ንዓኹ። ስገመየ ረዳይተየ። ስገመየ። ንዓኹ። ስገመየ ረዳይተየ። ስገመየ። ንዓኹ። ስገመየ ረዳይተየ። እዛ ደርፋ ዘለኻ ስገመየ ረዳይተይ ትብል ዘላ እንታይ እያ? እዚኣ ፈልጦ ኣለኹ፣ እንታይ ገብራይ። ቀልጢፋ ስለ ተረዳእካ እዩ ስገም። ቀልጢፋ ስለ ተረዳእካ። እወ። ስገመየ ረዳይተይ። እስከ ኣቢ ኣፈወርቂ፣ እስከ ናይዛ ስገም መግለጺ ሃቡና ቁሩብ። ጽቡቕ። ካብ ኩሉ ሕርሻና፣ ካብ ስርናይ ይኹን፣ ካብ ዓይኒ ዓተር ይኹን፣ ካብ መልዳንጋ ይኹን፣ እዚኣ ስገም እዚኣ ቀልጢፋ ኣብ ቆልዑ ትረዳእካ። ስለ ዝረዳእካ ምኽንያቱ እዚኣ እታ ንሕና እታ ስገም ንደርፈላ ዘለና ሕጂ። እዛ ስገም እዚኣ ቀልጢፋ ስለ ትኣቱ ድዩ? ትዓጸድ፣ ቀልጢፋ ተብል። እቲ እኽሊ ስኢኑ ዝጸንሐ ሰብ ከዓ ብኣ ይሕነኹ። ስለዚ እዚኣ እታ ናታ ደርፊ። ስለዚ ስገመየ፣ ስገመየ ረዳይተየ። ረዳይተየ። ቀልጢፋ ትዝራእ፣ ቀልጢፋ ትበቑላ፣ ቀልጢፋ ናብ ዓጺድ፣ ናብ ቆፎ ስለ ትኣቱ፣ ካብተን ካብ ኣእካል ተቐልጢፉ ንተዓጺዱ። ረዳኢት ናይቲ ህዝቢ እያ ማለት እዩ። እወ፣ ኣብ ቆፎ ኣትዩ ንቕጫ ዝኸውን ስስ እዩ። ጸጊምዎ ጸንሕ፣ ሸጊርዎ ጸንሕ፣ ሕጂ ዕጽድ ኣቢሉ፣ ኣብ ዓውዲ ግብር ኣቢሉ ስለ ዝገብራ ብኣ ሕጂ እታ ረዳእተይ ትበሃል ዘላ። መዓጺት ኣይትጉሰስ፣ መዓጺት ኣይትጉሰስ። መዓጺት ኣይትጉሰስ ከዓ እንታይ ሽሙ እያ? እወ። ምሕዋይ ትግበሮ። ወይ ኣይተብሎ፣ ኣይተቐርሞ ማለት እዩ። ሕጂ ኣይትጉሰስ፣ ኣይተቐርሞ ድዩ ዋላስ ክዕጸድ ኣለዎ? ኣብ ሓዞ ጽቡቕ ጨቢጥካ። ጨቢጥካ እንድሕር ሒዝካያ ትዕጸድ እያ። እወ። እንድሕር ዘይሓዝካያ ግን ትጉሰስ። ተመሓያ ተጎሲሳ። ጽቡቕ ኣለኻ፣ ጽቡቕ ኣለኻ። ተርፍ። ስለዚ መዓጺት ኣይትጉሰስ። ኣይትጉሰስ ትበሃል ንሳ ኸ። ፍቱዋት ተኸታተልቲ ከማይ እያ መስለኒ፣ መዓጺት ኣይትጉሰስ። ጽቡቕ ጌርካ እንድሕር ዳ ጨቢጥካ ሓዞ ኢድካ፣ ኣትሮ። ሓዛ ኮላ ከዓኒ ጨጨጥ ኢላ እያ ትቑረጽ ማለት እዩ። ስለዚ እቲ ዓውዲ ሓመድ ኣይህልዎን፣ እቲ እኽሊ ከዓኒ ሓመድን ደሮናን ዘይብሉ ብጽሩይ ይኣቱ ማለት እዩ። እወ። ስለዚ ፍቱዋት ተኸታተልቲ ከመይ ንኸይድ ኣለና? ነሳልጥ ኣለና ዲና? ምናልባት ዘረባ ኣብዚሕና ከይንኸውን እንዳሓለፍና ሕልፍ ሕልፍ እንዳበልና እቲ መረዳእታና ክዓቢ ስለ ዘለዎ እዩ እቲ ንገብሮ ዘለና። እዚ ሳዕሪ ምስኡ ዘሎ መንደልቶ እንዲ ዝበዝሕ። መንደልቶ፣ ዕምባባ። ዕምባባ መንደልቶ ኣለዎ። እወ፣ እዚ ሕጂ ንጻህያይ መከራ እዩ። ንጻህያይ። ጸገም እዩ፣ እወ፣ ንስርዓት ገበራይ። እዘን ዕምባባ እዚአን ተዋሪድና። እንታይ ሽግር ደምጽእ? እንታይ ሽግር ደምጽእ? እዘን ዕምባባ እዚአን ፈውሲ ከይንገብር ብና ሕርሻ ተኸልኪልና ኢና። ፈውሲ ይግበርን እዩ። ኣይግበርን። ሕጂ ጸሃይኹም ኣውጽወን ደኣ እምበር ፈውሲ ከይትገብሩ ኢልና። ፈውሲ ተገይርኩም እንታይ እዩ ምሰካ ሕጂ? እቲ እኽሊ። ሓደ ነቲ እኽሊ ሕማቕ እዩ። ካልኣይ ከንሰር ስለ ዝኸውን ብኸምዚ ጉዳይ ስለ ዝበልና ሕጂ ሕርሻ ብወገኖም ኩሉ እዚ ዓዲ ጠጠው ኢሉ ሕጂ። ሓንቲ ክገብር ትኽእል እታ ህዝቢ ጸሃያይ። እወ፣ ጸሃያይ። ፈውሲ ጸሃያይ ዝበሃል የለን። ፈውሲ ባልዕ ዝበሃል ኣይትገብረሉን ኢኻ፣ ምኽንያቱ ኬሚካል ስለ ዝኾነ ነቲ እኽሊ ህያው ዝኾነ ፍረ ምእንታን ክህበና እቲ ኬሚካል ዘለዎ ፈውሲ ጸሃያይ ወይ ጸረ ባልዕ ዝበሃል ኣይትገብረሉን ማለት እዩ። ተኽኢልካ ትጽሂ። ጸሃያይ ጌርካ ኢኻ ተውሕዶ ነቲ ድሕር ግራት ተጸሃይኻ ጽቡቕ ፍረ ትህብ ማለት እዩ። ወሳታ ወሳ። ንኺድ፣ ስገም ጽቡቕ እዩ ፈሪ ዘሎ። ሕጽር ኢሉኒ ፈሪ ኣሎ ጽቡቕ። እ? ደሓን ኣብኡ። ደርፊ እስከ ኣትሕዙና፣ ንስኹም ኢኹም ትፈልጥዎ። እወ። ንዓ ክንደግማ ዶ? ኖ፣ ኖ። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም፣ በሉ ሕጂ። ስገም፣ ጉሻይ ዘርኢ ኣብ ገምገም። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። እንታይ ለየ ስገም፣ እዛ ጉሻይ። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። እዛ ጉሻይ ዘርኢ ኣብ ገምገም። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። ኣቦይ ኣፈወርቂ። እዚ ሕጂ። እንታይ ለየ ስገም? እወ። እዛ ጉሻይ ዘርኢ ኣብ ገምገም። ኣብ ገምገም። ሕጂ? ናይዛ ኣነ እኳ ገምጋም ኣላትኒ እንዳ እስከ መብርሂ ሃቡኒ። ሕራይ፣ ሕጂ እንታይ ለየ ስገም፣ እዛ ጉሻይ ዘርኢ ኣብ ገምገም። እዛ ጉሻ ሕጂ እታ ዓባይ ቁም ነገር ዘለዋ እዩ። ስዋ። ናይ ስዋ እያ። ስዋ ጥዕምቲ ሙስ ትኸውን ስለ ዝኾነት ሕጂ ንስገም ግድፍ ኣቢልና ሕጂ ኣብ ዳጉሻ ኣቲና ማለት እዩ። ተሻሩ ማለት እዩ። ነሻሩ ኣለና ማለት እዩ እምበር፣ ዳጉሻይ ከለኒ ስገም ስዋይ ትኸውን ገለ ኣይትኸውን እያ። ሕጂ እዚኣ ሕጂ ግን እኳ ትኸውን እያ፣ ግን ሕጂ ቀንዲ መሰረት ናይ ስዋ ኣነ ከም ዝፈልጦ፣ ከም ዝርድኣኒ፣ ምናልባት ተጋግየ ከይከውን ትምልኡለይ፣ ስገም ኣብቁልካ ንስዋ ድኸውን እብላ እየን። ንስዋ ድኸውን እንታይ? ብቑልቲ እዩ ዝኸውን። ብቑሊ። ብቑሊ እዩ ዝኸውን። ስዋ ብደይ ብቑሊ ሕጂ ይኸውን። ብደይ ኣይትኸውን እያ። ብደይ ብቑሊ ግን ሕጂ እታ ምሰካ፣ እታ ዝያዳ እታ ስዋ ናይታ ስገም፣ እታ ዳጉሻ። እወ፣ እታ እኽሊ ስገም። ጥዕምቲ ዝኾን ትኾን እያ እምበር፣ ኩሉ ብስገም እዩ። ብደይ ስገም ዝሓልፍ የለን። ጣይታ ብስገም ይኸውን፣ ሓደ ብስገም ይኸውን፣ ግን እታ ዝበለጸት ናይ ስዋ ስለ ዝኾነ ንህባ ዘለና እምበር፣ እቲ ዝበዝሕ ናይ ስገም እዩ። ኣቦይ ኣፈወርቂ፣ እዛ ደርፊ ነዞም ጉዕሽ ስዋ ዝፈትዉ እሶም እዮም ኣውፂኦማ እምበር፣ ቁም ነገር ናይ ስገም ገሊፅካ እውን ዝውዳእ ኣይኮነን። ኣይኮነን፣ ጽቡቕ ኣለኻ። ምስኣ ኸኣ እንታይ መሲልካ? እዋ። እንታይ ኢለ ስገም ዳጉሻይ ዘርኢ ኣብ ገምገም ክብል ከሎሲ፣ እቲ ነታ ስገም ክትበልዓ ምስ ጸናሕካ፣ እቲ ዳጉሻ ድሕር ኢሉ እዩ ዝኣቱ። እዋ። ሕጂ ነታ ዳጉሻ ንምትብባዕ ኢኻ እዚኣ ኸኣ በቲ ነታ ዳጉሻ ተስፋ ከይትቆርጽ። እሞ ናብታ ዳጉሻ ደብጽሐ ስገም እንዲ። ናብታ ዳጉሻ ደብጽሐ እኮ ስገም እዩ። እ? ንበል ንበላ። ስገም እዩ። ስገም ዳጉሻ ዘርኢ ኣብ ገምገም። ስገም ዳጉሻ ዘርኢ ኣብ ገምገም። ሃይለ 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 ስገም ዳጉሻ ዘርኢ ኣብ ገምገም። እሞ እዛ ስገም ከይትኹሪ። ኣይትኹርን እያ። ስገም ስማዕ እስከ። እየ። ስገምሲ ጥሕኒ ትኸውን። እ? ጥሕኒ ትኸውን። ጥሕኒ ትኸውን። ትኸውን። ጥሕሎ ትኸውን። እንታይ ዘይትኸውን እዛ እዚኣ? በሶ ትኸውን። እዚኣ ረዳኢት ናይ ህዝቢ እያ። ንጥዕና፣ ንጥዕና ቀዳመይቲ። ምስጋና ሓወይ፣ እዚኣ ረዳኢት ናይ ህዝቢ እያ። ንኹሉ ሕማም ተኣሊ እያ። ብጣዕሚ። ምኽንያቱ ከም ደልካያ ብቑሊ ትኸውን፣ ኩሉ ትኸውን። በሶ ትኸውን፣ ጣይታ ትኸውን፣ ብቑሊ ትኸውን። እዚኣ ኣብ ደደ ኣትዎ የብላን። ናይ ዳጉሻ ግን ሓንቲ እያ። እ? ፈውሲ እንድያ። ናይ ዳጉሻ እኮ ሓንቲ እያ። ሓንቲ እያ። ሕጂ ስለ ጠዓመት እያ፣ ናይ ስዋ ስለ ጠዓመት ኢና ንዛረብ ዘለና እምበር፣ እታ ዝበዝሐት እዚኣ እያ። ናይ ዲዕዲዕ ኣሳ። ዳጉሻ ናይ ዲዕዲዓ። ዲዕዲዕ እዋ፣ ናይ ዲዕዲዓ ካልእ የብላን። እ? ስገም ግን ኣብ ኩሉ እያ ትኣቱ። ስገም ደኣ መዓት ቁም ነገር ኣብ ኩሉ እያ ትኣቱ። ኣብ ጣይታ ትኣቱ፣ ኣብ ብቑሊ ትኣቱ፣ ኣብ በሶ ትኣቱ፣ ኣብ ምንታይ ትኣቱ እሞ? ፍቱዋት ተኸታተልቲ መደብና፣ ብዛዕባ ስገም እንድዩ ዘሎ እቲ ዕላል። ዳጉሻ ክትነኣድ ጸኒሓ፣ ስገም እውን። ስለዚ ኣብ ስገም ዘለኩም መግለጺ፣ ኣብ እኽሊ ስገም፣ ኣብ ትሕዝትኡ፣ ኣብ ኣበርክትኡ፣ ኣብ ጥዕንኡ፣ ኣብ ኩሉ ነገሩ፣ እቶም ትፈልጥዎ ትፈልጥዎ፣ እቶም ዘይትፈልጥዎ ከኣኒ ነቲ ዘይፈልጥ ሕብረተሰብ ምናልባት ምልላይ እውን ስለ ዝኾነ፣ ምስትምቓር ከኣ ስለ ዝኾነ፣ ስገም ትዕጸድ ኣላ፣ ተዓጺዳ እንታይ ቁም ነገር ትገብር ንገልጾ ኣለና። ስለዚ ንስኻትኩም ዘለኩም ጦብላሕታ፣ ዘለኩም ተዘክሮ፣ ተተኻኢሉ ከኣኒ ኣጥሕን ኣቢልና ኣብዚ ዕዳጋ እኽሊ ኣጥሕን ኣቢልና ከኣኒ DHL ጌርና ክንሰድድ ጸገም ዝበሃል የብልናን። ምህርቲ ንሀለኩም መዓት ሽሻይ ኣሎ። ተደሊኹም ንጥሕኒ፣ ተደሊኹም ንጎጎ፣ ተደሊኹም ንጥሕሎ፣ ተደሊኹም ንቅጫ ፈትፊትካ፣ ደስ ዝበለኩም ቋንጣ ጌርካ ፈትፊትካ ርኢኻ ኣለኻ ቅጫ ስገም። ስለዚ ዘለኩም ተዘክሮ ጸሓፉልና፣ ሃናጺ ርእይቶ ነቐፌታ ጸሓፉልና። ናብ ስራሕና ንኸይድ ኣለና። ስገመ፣ ስገመ ረዳይተይ፣ ንዓኹ፣ ስገመ ረዳይተይ፣ ስገመ፣ ስገመ ረዳይተይ፣ ንዓኹ፣ ስገም ጎቦ ዳርጋ ጅቦ፣ ስገም ጎቦ፣ ንዓኹ፣ ስገም ጎቦ ዳርጋ ጅቦ፣ ስገም ለሰ፣ ንዓኹ፣ ስገም ለሰ ናይ ደሓረሰ፣ ስገም ለሰ፣ ንዓኹ፣ ስገም ለሰ ናይ ደሓረሰ፣ ስገመየ፣ ንዓኹ፣ ስገመየ ረዳይተይ፣ ስገመ፣ ንዓኹ፣ ስገመ ረዳይተይ፣ ስገም ለሰ፣ ንዓኹ፣ ስገም ለሰ ናይ ደሓረሰ፣ ስገም ለሰ፣ ንዓኹ፣ ስገም ለሰ ናይ ደሓረሰ፣ ስገመየ፣ ንዓኹ፣ ስገመየ ረዳይተይ፣ ስገመ፣ ንዓኹ፣ ስገመ ረዳይተይ፣ ስገመየ ረዳይተየ፣ ስገመየ ረዳይተየ፣ ስገመየ ረዳይተየ፣ ስገመየ ረዳይተየ፣ ስገመየ ረዳይተየ፣ ስገመየ ረዳይተየ። ኣቤት፣ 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 ኣቤት። ኣየ ባህሊ፣ ባህልና እዚ እዩ። ንጽጉም ተሓጊዝካ፣ ንኹሉ ትገብሮ ነገር። ስለዚ ህዝቢ ኤርትራ ኩሉ ግዜ ድሱት ህዝቢ እዩ። ምኽንያቱ ንጽጉማት፣ ንሽጉራት ስለ ንገብር። ተሓጋጋዛይ እዩ። ተሓጋጋዛይ እዩ። ስለዚ እዚ ባህልና እዚ ከም ዝመስል፣ ኣሕዋተይ፣ ጎደለ እንተልዩ ኸዓ፣ ካባኹም ሓብሩና። ዝጎደለና ኣቢ ኣፈወርቂ። ኣቢ ኣፈወርቂ ዝጎደለ የለን። እንታይ ድበሃል፣ እቲ ባህሊ እስኹም ዝያዳ ትፈልጥዎ፣ ነቲ ሕብረተሰብ እውን ብዕድመ ዓቢ ስለ ዝኾንኩም፣ ናይዚ ከባቢ ኩሉ እቲ ባህሊ ዝያዳ ትፈልጥዎ፣ ንሕና ንኣሽቱ ኢና፣ ምናልባት እንድሕር ጸይቕና፣ እንድሕር ኣባላሽና ከኣኒ እርም እንዳበልኩም፣ እዛ ወደይ እዚኣ ከምዚኣ ትበሃል፣ እዚኣ ከምዚኣ ትግበር እንዳበልኩም፣ እቲ ታሪኽ እውን ስለ ዝኾነ፣ እንዳተሰነደ እውን ስለ ዝኸይድ፣ ምናልባት ዝንቡዕ ዝኾነ ሓበሬታ ምእንታን ከይንሐልፍ፣ በቲ ቅኑዕ፣ በቲ ትኽክል ባህሊ ምእንታን ከነተሓላልፎ፣ ብኸምኡ ኢና እውን ንዓኹም ዓዲምና ኣብ ዝተፈላለየ መደባት ስለ ትቐርቡ፣ ነዚ ወግዒ እዚ ክተዕልሉና ኢልና ጸዊዕናኩም። ስለዚ ደጊምና ብሽም ተኸታተልቲ ህድሞና ነባሪት ዕድመን ጥዕናን ሃብኩም፣ ክብረት ሃበልና ንብል ኣለና። ናብ ስራሕና ንኺድ፣ ንኺድ ናብ ስራሕና። ጎበዝ ተሻሞ፣ ተሻሞ፣ ተሻሞልና፣ ተሻሞ፣ ተሻሞ፣ ተሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ ተሻሞ፣ ተሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ ተሻሞ፣ ተሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ ተሻሞ፣ ሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ ተሻሞ፣ ሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ ተሻሞ፣ ሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ተሻሞ፣ ተሻሞ፣ ሻሞላ፣ ጎበዝ ተሻሞ፣ ተሻሞ፣ ተሻሞ በላ፣ ጎበዝ ተሻሞ፣ ተሻሞ፣ ሻሞላ፣ ጎበዝ ተሻሞ። ኣይ። ሻሞ፣ ሻሞ፣ እስካ ደሓን ዶ? ተሻሞ፣ ጎበዝ ተሻሞ፣ ተሻሞላ፣ ተሻሞ፣ ጎበዝ ተሻሞ፣ ተሻሞላ፣ ተሻሞ፣ ጎበዝ ተሻሞ፣ ተሻሞላ፣ ተሻሞ፣ ጎበዝ ተሻሞ፣ ተሻሞላ፣ ጎበዝ ተሻሞ፣ ተሻሞ። እዚኣ ወርቂ፣ ቀሪብና ኢና። እወ። እዚኣ እታ ኣላታ ንበላ። ና፣ ኣለኻ። እዚኣ እታ ኣላታ ንበላ። ኣለኻ። እዚኣ እታ ኣላታ። ንእሽተይ ተሪፋ። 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 እዚኣ እታ ኣላታ። ንእሽተይ ተሪፋታ። ንእሽተይ ተሪፋታ። ንእሽተይ ተሪፋታ። ንእሽተይ ተሪፋታ። ንእሽተይ ተሪፋታ። ቁሩብ እያ ተሪፋታ። ንእሽተይ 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 ተሪፋታ። ዕትርቲ ተሪፋታ። ዕትርቲ ተሪፋታ። ዕትርቲ ተሪፋታ። ንእሽተይ ተሪፋታ። ንእሽተይ ተሪፋታ። ንእሽተይ ተሪፋታ። ባላታ፣ ሸብሸባ በሎ። ተሪፋታ። ኣላታ። እዚኣ ተሪፋታ። ንእሽተይ ተሪፋታ። ኦ ማርያም ሓግዝና። ኦይ ማርያም። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ዕትርቲ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ዕትርቲ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። ቴዲ። እዚኣ እንታይ ኣላታ? ቴዲ። እዚ ደርፊ ሲ እንታይ ይጠቕመካ መሲልካ? እንዳደረፍካ ተኸሊልካ ክትሰርሕ ኣብቲ ደረት ኣእዋም በጺሕካ ኣይርዳእካን። ኣይወ። በቃ ሽው ኢልካ ጥራይ። ደርፊ ደኣ ብዙሕ እኳ ይሕግዘካ። እወ፣ ሕጂ ኣጀምረና በል። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ሸደሸት ምሸት፣ ሸደሸት ነጋ ምሸት። ሸደሸት ነጋ ምሸት። ሸደሸት ነጋ ምሸት፣ ሸደሸት ነጋ ምሸት። ሸደሸት ነጋ ምሸት። ሸደሸት ነጋ ምሸት፣ ሸደሸት ነጋ ምሸት። ሸደሸት ነጋ ምሸት። ሸደሸት ነጋ ምሸት፣ ሸደሸት ነጋ ምሸት። ነጋ ምሸት። ነጋ ምሸት። ሸደሸት ነጋ ምሸት፣ ሸደሸት ነጋ ምሸት። ሸደሸት ነጋ ምሸት። ሸደሸት ነጋ ምሸት፣ ሸደሸት ነጋ ምሸት። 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 የቐንየለይ። ኣፈወርቂ፣ በል ቁሚጦ እሞ ጀምር ከነብለልካ። ክብረት ሃብኩ። ነደይ ኩስቶ ኣንሓግዛን ከይድና ኣብዚኣ ሸጥ ሸጥ ከነብለላ ኢና። ኧረ። እዚኣ ቁሚጦ ኣበይና ክንገብረልካ? ከመይ ኣለና? ኣደይ ምሕረት ጣዕ ከነብለላ ኢና። ፍቱዋት ተኸታተልቲ፣ ከመይ ጸኒሑ ዓጺድ? ምሳይ ዶ ክትዓጽዱ ጸኒሕኩም? ተስተማቕሩ ዶ ጸኒሕኩም? ኣነ እየ ወዲአ ኣብታ መወዳእታ። ሃቢቦ ኢለ። ሃቢቦ፣ ሃቢቦ ባዕለይ ኢለ። ስለዚ ዓጺድና ወዲእና፣ ድሮ እንዳኣቲ ተተላዒሉ ንቕሚጦ ስራሕ ኣሎ። ፐርከ ምስ ማይ ምቅድዳም ስለ ዝኾነ፣ ጸያቒ ዓጺድ ክመጽእ ስለ ዘለዎ፣ ቅሚጦ ክስራሕ ኣለዎ። ተጓይኻ እዘን እንዳኣቲ ምግብላው ዝበሃል የለን። ቀቀልጢፍካ ኢኻ ክሳይ ኣብ ገሊኡ እንድሕር ደሓን ኮይኑ ማይ፣ እቲ እንዳኣቲ ኣጎብሊኻ ኣብ ሰለስተ ኣርባዕተ ኣብ ሓደ ጌርካ እምኒ ከምዚኣ ጌርካ፣ ቀደም እንዲና ኣዘኪርኩምና። እዚኣ ኣጎብሊኻ ጽቡቅ ጌርካ፣ ምእንታን ንፋስን ገለን ከይወስዶ፣ እዚኣ ከምዚኣ ጌርካ ትጸቕጣ። ሓቀይ እንዴ? እንኩታ እያ ትበሃል። ወይ፣ ጽቡቅ ኣለኻ። ስርናይ ረእይዎ። ስርናይ ኣዝዩ ጻዕዳ ስርናይ እንዲ እዚ። ወይ፣ ጻዕዳ ስርናይ ናይ መንግስቲ እዚ። ጻዕዳ ስርናይ ኣዝዩ ጽቡቅ ዝኾነ፣ ፍሪኡን ገሊኡን ኣዝዩ ደስ ዝብለካ ንህለኩም። ምስ ነቐጸ ከምዚ ጽቡቅ ስርናይ ይኸውን ማለት እዩ። ስገም ከዓ ከምዚ ዝረኣኹሞ እዚ ናብ ሸዊቱ ናብ ምንቃጽ ገጹ ከይድ ኣሎ። እዚ ምስ ተዓጸደ ከዓኒ፣ እዚ ግራውቲ ምስ ተዓጸደ ከዓኒ፣ እቲ ግራት ምስ ተሳዕረ ዳሕራይ ቅሚጦ ምስ ተላዕለ፣ እዚ ኩሉ ሳዕሪ ኣብዚ ዘሎ እተን ከብቲ ክበልዖ እየን። ከብቲ ምስ በልዓ ከዓ እፍሊ ጸባ፣ እፍሊ መዓር፣ እፍሊ ጠስሚ፣ ሕንጀል። እንዳእቲ ተማላእ ካብ ጥቓኻ ዘሎ። እንዳእቲ። ተማላእ ሓራይ፣ ኣብዚ ሓራይ። ቁሚጦ ክንገብሮ። ሓራይ። ሓቒፋ ክመጽእ እየ። ትገብሮ ማለት እዩ። መዓር፣ ዕምባባታት ንህለኩም፣ ከምቲ ኣቐዲመ እውን ሓቢረኩም ዝነበርኩ፣ ጠስሚ ኣሎ። ጸባ እንድሕር ደኣ ሳዕሪ ዝበሊዐንሲ ጸባ ብሸንኬሎ እዩ። ስለዚ መዓር ኣሎ፣ መዓር ኣሎ፣ እወ መዓር ኣሎ እንዳልካ፣ ጠስሚ ኣሎ፣ ጠስሚ ኣሎ፣ ርግኦ ኣሎ፣ ኩሉ ትሕዝቶ ሃፍታም ዝኾነ ቦታ እዩ። ስለዚ ናብ ቅሚጦና ገጽና ንኸይድ ኣለና። እዚ ስርናይ ክጥዕም መዓት እዩ። ብጠቢስካ ህንኩቶ ጌርካ ትበልዖ፣ ኣብኡ ከለዉ እንተበላዕካዮ ጸገም የብሉን። ዝያዳ ግን ቅጫ ስርናይ ምስ ሓንፈጽ ሓዊስካ ጽቡቕ እዩ። ስገምን ስርናይን ሓዊስካ ሓንፈጽ። ስለዚ ከምዚኣ ጌርካ ወይ ብኢድካ ትሓቕፋ ወይ ከዓኒ ከምዚኣ ጌርካ እውን ፋሕ ከይትብለካ ማዕጺድ ከምዚኣ ጸቒጥካ ወይ ከዓ እዚኣ ኣብዚኣ ዝሰቕላ ከዓኒ ኣብዛ ርእስኻ ጌርካ ከዓኒ ከምዚኣ ጌርካ ሓቒፍካ እንድሕር ብዙሕ ክትሓቁፍ ደሊኻ ከምዚኣ ጌርካ ብብዝሒ ሓቒፍካ ኣብ ቅሚጦ ምስ ሰራሕካያ እታ ዘለዓልካያ እንዳእቲ ተረፍ ከይህልዋ ተመሊስካ ትቕርማ ኢኻ። ተረፍ እኽሊ ከይህልዋ ትቕርማ ማለት እዩ። እዚኣ ና። እዚኣ ትበሃል። ሕጂ እዚኣ ፋሕ ትብል እንድያ። ዋና እንዲኻ ወዲ። ኢታ ክኢልናዮ ዶ? ዋና። ምቕራም መድልየ ድዩ? ኣይድልን። ዝቕረም ተልዩ ካብተን እንዳ ኣቲ ዘለዓልናየን ከዓኒ ከምዚኣ ጌርና እተን ተረፍ እኽሊ ዘለዋ ክንቲት ዝመለቆ ክንቲት ስለ ዘሎ ምስ ነቐጸ መብዛሕትኡ ግዜ ንምንታይ እዩ ዓጺድ ናይ ንግሆ ወይ ናይ ምሸት ዝዕጸድ? ኣቦይ ኣፈወርቂ ንእሽተይ መብርሂ ክትቡና እሞ ንግሆ ወጋሕታ ወይ ናይ ምሸት ንምንታይ እዩ እኽሊ ዝዕጸድ? ጽቡቕ ኣለኻ ምስጉን ሓወይ። ሕጂ ናይ ምሸት እንታይ ምስለካ እቲ ቀትሪ ተኾይኑ እዚ ድሕሪ ነቒጹ ካብ ኢድካ ይደርግፍ። ቀጨም ቀጨም እዩ። ቀጨም ዝብል። ብለይቲ ግን መጺኻ ሕጂ ምስ ኣውሊ ትዓጽዶ። ሕጂ ኣብዚ ኢኻ ትዕወት ማለት እዩ። ምኽንያቱ ሲ ቀትሪ እንታይ ከምዚ ሕጂ ንሕና ዓጺድናዮ ትርጉም የብሉ። እዚ እኮ ሕጂ ጠሊ ስለ ዘለዎ እዩ እምበር ካብ ማዕጺድ ኩሉ ምነጠለ ማለት እዩ። ሕጂ እታ ናይ ለይቲ ምስቲ ናይቲ ጠሊ ዝመጻላ ናይ ለይቲ ናይ ዝሓልን ኣውልን ስለ ዝወድቕ ኣውሊ ስለ ዝኾነ ሕጂ ብኡ ከታሽሙ ይገብር ማለት እዩ። ስለዚ እዚኣ እታ ናታ እዚኣ ከይንርስዓ ኢልና ኢና ዝያዳ። ጽቡቅ ጌርካ። ተረፈካ የብሉን። ደሓን እዩ፣ ንፍትኖ ኣለና ዓቕምና። የቐንየለይ፣ የቐንየለይ። ክብረት ሃብለይ እዞም ደቀይ። ኣነ ኣፈወርቂ ገረዝግሄር ይበሃል። ኣነ ዝገበርኩም ዶ የቐንየለይ እዞም ደቀይ። ምስ ክብረትኩም ንበሩ። መንግስትና ከኣ የዳብር። ኣሜን። ኩልና ከኣ ካብ ዓይኒ ጸላኢ ከኣ ኣድሕነና ኣምላኽ። ኣሜን፣ ኣሜን። ኣብ ዝኾነ ወራር ዝግበር ኣምላኽ ኣድሕነና። ኣሜን። ስለዚ ሃገርና ይበረኸልና፣ ህዝብና ይበረኸልና። ኣነ ብወገነይ ተሓቂነ፣ ተሓጒሰ ብዘይ ቀልዓለም። የግባዝ ደኺምና ዲና? ንኺድ ደሞ? ደኻም የለን። ንኺድ፣ ንዑናይ፣ ንዑናይ። ደኻም የለን። ንኺድ፣ ንኺድ። ኣቦይ ኣፈወርቂ፣ እምባ፣ ንስኻትኩም ስራሕኩም ስርሑ ደሓን ሕጂ። ንሕና ዕጽድ ዕጽድ ክንብላ ኢና፣ ንስኹም ቀርምዋ፣ ንሕና ናይ ኣደይ ምሕረት ክንገብራ ኢና። ከና ኣቦይ ኣፈወርቂ። ሓረ። መርሓባ እዞም ደቀይ፣ ኣምላኽ ይባርኩም። ምስ ክብረትኩም ንበሩ። ስገመየ ንዓሆ፣ ስገመየ ረዳይተይ፣ ስገመየ ንዓሆ፣ ስገመየ ረዳይተይ፣ ስገም ቆላ ንዓሆ፣ ስገም ቆላ ኸይዳ ኺላ፣ ስገም ቆላ ንዓሆ፣ ስገም ቆላ ኸይዳ ኺላ፣ ስገም ጎቦ ንዓሆ፣ ስገም ጎቦ ዳርጋ ጅቦ፣ ስገም ጎቦ ንዓሆ፣ ስገም ጎቦ ዳርጋ ጅቦ፣ ስገመየ ንዓሆ፣ ገመየ ረዳይተየ፣ ስገመየ ንዓሆ፣ ስገመየ ረዳይተየ፣ ስገመየ ንዓሆ፣ ገመየ። እዚኣ ንእሽተይ እንድያ ወደይ፣ ካልእ ግራት ህልዋ ዝኸውን? እዚኣ ንእሽተይ እንድያ፣ ካልእ ግራት ህልዋ ዝኸውን? እዚኣ እሞ ንግበራ እሞ። በየን? ደሓን እታ ንግበራ እሞ እዚኣ? ታሕተይቲ ጸግዒ ዘላ? እወ። እሳ ናተን እያ። መንገዲ ተኾይና ዳ ንዓልታ። ጧዕ ክነብላ ኢና። በቃ፣ ንኺድ። እይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። ወይ ማርያም ሓግዝና። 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 ኣብቲ ዕዶ ዕዶ ምስ ደቂ ዓድኻ ጥዕም እንዶ። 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 ኣብቲ ሸኻለሰ ምስ ደቂ ዓድኻ ትዝሓሸ። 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 ኣብቲ ዕዶ ዕዶ ምስ ደቂ ዓድኻ ጥዑም እንዶ። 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 ወዲኣታ። እዚኣ እተይ ኣላታ። ንእሽተይ ተሪፋታ። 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 ኦ ማርያም ሓግዝና። ኦ ማርያም ሓግዝና። ኦ ማርያም ሓግዝና። ኦ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ቴዲ ጀምር ባብ ገሊኡ ሲ። ደይ ተለክ ዕዮ ሸብሸብ ኣብልዮ። ማዕፂደይ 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 ተለክ ዕዮ ሸብሸብ ኣብልዮ። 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 ኣቱም ሰባት፣ ወዲያ እምበር? ጥልል ኢሉ እንዲ ክሳብ ዝዘፈላ? እ? ከምኡ ኢሉ ይጽናሓላ። ገዛና እንዳኣተና ደኣ ኣብዚ ኣለዉ ደኣ ጣዕ ነብሎም እምበር። እቶም ጣዕ ዘለዉ ድዮም? እግረ መገድና እዮም። ንኦም ንሓግዞም፣ ንኸይድ። እወ፣ ሞራል ኾኖም ወረ። ኸይዳታ። በሉ፣ ረዩ ፍቱዋት ተኸታተልቲ። እዞም ሎማዓልቲ ሒዘዮም መፂአ ዘለኹ ኣጉባዝ ሓዊ ሓዊ እዮም ጮኑ በቃ። ኣብ ብርኮም ዘተንፍሱ ኣጉባዝ እዮም። እዚ ኩሉ ግራውቲ ለም ኣቢልናዮ፣ ከምኡ እዩ ዝበሃል ነይሩ። ለም ኣቢልናዮ። ናይ ኣደይ ምሕረት ግራት እውን ዓፂድና ወዲእናዮ። ኣበይ ኣለኹም ዶ? ኣበይ እያ? ኣብዚኣ ዶ? ንሓግዞም በሉ። ደሓን ዶ ውዒልኩም ኣቦው? ከመይ ውዒልኩም? ደሓን ዶ ውዒልኩም? ሃየ። ገዛ እንዳኣተና ሸብሸብ ከነብላ። ግዴና። መርሓባ፣ መርሓባ፣ እዞም ደቀይ፣ መርሓባ፣ መርሓባ። እንቋዕ ደሓን መጻኹም። ብርክኹም ብርኪ ሓፂን ይግበሮ። ንገዛ እንዳኣተና ሸብሸብ ከነብላ ኣለና እንዲና። ዝሓረሰ ብልዓዮ እምበረ። ዝሓረሰ ብልዓዮ እምበረ። ካብ ጀመረ። ዝሓረሰ ብልዓዮ እምበረ። ካብ ጀመረ። ዝሓረሰ ብልዓዮ እምበረ። ካብ ጀመረ። ዝሓረሰ ብልዓዮ እምበረ። ዝሓረሰ ብልዓዮ እምበረ። ካብ ጀመረ። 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 ተሃኩም። እቶም ዝተመርዓኹም መርዓኹም ኣርእየና። ኣሜን። እቶም ተወረድኩም ከኣ መርዓ ውላድኩም ኣውዕለና። ኣሜን፣ ኣሜን። ደቀይ፣ እዞም ደቀይ፣ ደቀይ፣ ብርክኹም ብርኪ ሓፂን ይግበሮ። ኣቐንየለይ እዞም ደቀይ። ኣሜን፣ ኣሜን። ተኣሳሲፈኩም። ንገዛ እንዳኣተና ወላ ሓደ የብሉን ኣደ። ሕራይ፣ ሕራይ እዞም ደቀይ። በል ተዳለዉ፣ ክጸንሓኩም እየ ከኣ ንገዛ። ኣደ፣ ንዕሸገር ደሓን። ደሓን፣ ደሓን፣ ደሓን። ንዓኹም ዘይኮነ ይኹን። ጽላል ክትኮንዋ ዓድናየ። ክትኮንዋ ዓድናየ። ሰስንለይ ሻና ጽላል ክትኮንዋ ንዓድና። ሰስንለይ ሻና ጽላል ክትኮንለይ ንዓድና። ሰስንለይ ሻነ ጽላል ክትኮንዋ ንዓድና። ኦ ማርያም ሓግዝና። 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 ኦይ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ያታ ያላታ። ንእሽተይ ተሪፋታ። ያታ ያላታ። ንእሽተይ ተሪፋታ። ያታ ያላታ። ንእሽተይ ተሪፋታ። ያታ ያላታ። ንእሽተይ ተሪፋታ። ጎበዝ ተሻሞ፣ ተሻሞ። ተሻሞ ወላ። ተሻሞ። ጎበዝ ተሻሞ። ተሻሞ ወላ። ተሻሞ። ጎበዝ ተሻሞ። ተሻሞ ወላ። ተሻሞ። ጎበዝ ተሻሞ። ተሻሞ ወላ። ተሻሞ። ተሻሞ ወላ። ኦ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ኦይ ማርያም ሓግዝና። ዚኣታ ያላታ። ዚኣታ ያላታ። ዚኣታ ያላታ። ዚኣታ ያላታ። ፍቱዋት ተኸታተልቲ፣ ከምዚ ትርእይዎ ዘለኹም ኣብዚ ግራት የኣቦይ ኣፈወርቂ ዓጺድና፣ ኣደይ ምሕረት እውን ተጸሊእወን ገዛ ደቂሰን ኣይረኣየኦን እቲ ግራተን፣ ባዕልና ዓጺድና፣ እንዳ እቲ ጌርናዮ መጺና ኣለና። ንእግረ መንገድና ገዛ እንዳ ኣተና ከኣኒ፣ እንዳ ኣቦይ ኣብርሃም ገዛ ከኣኒ፣ ግራት ከኣ እንዳ ኣቦይ ኣብርሃም ከኣ ኣኾልና ልክም ነብሎ ኣለና። ናይ ምትሕግጋዝ ባህልን ልምድን ስለ ዘለና፣ እዚኣ ስጥልልቲ እያ። ንሱ ስለ ዝኾነ እቲ ክብረትና ንዕኡ ኢና ነብሎ ዘለና። እዚኣ ስጥልልቲ እያ። ስለዚ እዚኣ ጥልልቲ እያ ኣላ ምሽ? ጥልልቲ እያ እዚኣ። ደሪቓና እዚኣ ትዓጸድ። ትዓጸድ፣ ትዓጸድ። ትዓጸድ? ግበራ፣ እወ። ግበራ፣ ግበራ። ነቒጽ እቲ ላዕሊ። ራይ፣ ግርም። ስለዚ እዚኣ ስርናይ እያ ምሽ? ሓንፈጽ እዚኣ ስርናይ እያ። ስርናይ እያ፣ ባስገም እያ። ስገም እያ እዚኣ። እወ። ግን እቲ ዘርኡ ካሊእ እዩ ዓሌቱ። ኩዕንቶ ዓይነት እዩ እዚ። እወ። ኩዕንቶ እዩ ዝበሃል እዚ። ከመይ ደለናልካ እዚ? እወ። ዓጣ እዩ ምሽ እዚ? ዓጣ። እወ፣ ኩዕንቶ ከም ካልእ ዚቦ? ኩዕንቶ ኣርባዕተ ጥርዙ። እወ። እዚ ግን ዓጣ ምስ ጨጓር እዩ፣ ጨጓር እዩ። ጨጓር፣ እወ። እወ። እቲ ኩዕንቶ ኣርባዕተ ጥርዙ፣ እወ። ኣርባዕተ ጥርዙ እዩ ኩዕንቶ? እወ። እወ። ኣዝዩ እቲ ፍሪኡ ሲ፣ ኣዝዩ ፈሪዩ ዘሎ። ብጣዕሚ፣ ብጣዕሚ። ጽቡቕ በቃ እቲ ፍሪኡ ደስ ዝብለካ። ኣዝዩ ደስ ዝብለካ ብዘይ ቀልዓለም። ስለዚ ነዚኣ ወዲእና ሕጂ ናብ ገዛና ኢና ከነዕርፍ ኢና። ብድሕሪ ናይ ምሸት ዘድልዩ ንጥፈታት እውን ኣይተርፍን እዩ፣ ክንገብሮ ኢና ማለት እዩ። ስለዚ እዚኣ ንኸይድ ኣለና፣ ንኸይድ እዚኣ ናይ ምሸት ነብላ። እታ ናይ ምሸት ምሸት ዝበላ ኣቦይ ኣፈወርቂ ዓንተወይ። ተሪፋታ። እዚኣ እንታይ ኣላታ? ንእሽተይ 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 ተሪፋታ። እዚኣ እንታይ ኣላታ? ዕትርቲ ተሪፋታ። እዚኣ እንታይ ኣላታ? ዕትርቲ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። ንእሽተይ ተሪፋታ። ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላታ? ወዲእናያ እታ? እንዲያሞ፣ እንዲያሞ፣ እዚኣ እንታይ ኣላታ? ንእሽተይ ተሪፋታ። እዚኣ እንታይ ኣላ? ተሪፋታ። ንእሽተይ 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 ተሪፋታ። ኦ! ኣቢቦ፣ ኣቢቦ፣ ኣቢቦ። ቧዕ። ዓዊትና ኣላ። እሞ እንተ ደኣ ንኺድ እምበር ሕጂ። ንኺድ ገዛና። ገዛና ንኺድ። ኣሜን፣ ኣሜን። ኣሜን ኣባ፣ ኣሜን። እናበሉ። ሓራይ ፍቱዋት ተኸታተልቲ፣ ሕጂ ኣብዚ ኣብ ምልላይ ናይዚ ከባቢ ኢና ዘለና። እዚ ከባቢ ከም እትሪእዎ ዘለኹም ብሳዕሪ ዘጌጸ እዩ። ኣበይ ከባቢ ኢና ዘለና? ብርግጽ እዚ ዘሎ ከባቢታት ከኣ ከላልዩና ከኣ ኣቦይ ኣፈወርቂ ኣብዚ ምሳና ኣለዉ። ኣቦይ ኣፈወርቂ፣ ሕጂ ብልክዕ ኣበይ ኢና ዘለና? ልክዕ ጎተና መሬት ናይ ጋሽናሽም ኣለና። መሬት ጋሽናሽም ኢና ዘለና። ሕጂ እዚ ከባቢታት እስከ በብሓደ ዘንዓት። እዚ ቦታ እዚ ኣርባዕተ ማፋ ይበሃል፣ ሕዛእቲ። ሕዛእቲ። እዚ ኸዓ ኣስመረታ ይበሃል። ኣስመረታ እዩ። እዚ ኸዓ ግራት ገዘ ይበሃል። ሕጂ መሬትና ተኹርባት እያ ኣለኻ፣ እቲ ተቐላብጦስ ከምኡ ጥርፅ ጥርፅ ከምዚ ዝኸይድ፣ ጥርፅ ጥርፅ ከምዚ ዝወርድ። ኮይኑ እቲ ኮይኑ ዘሎ ሽንጭሮ እዚ ናይ ዓዲ ኮሎም እዩ። ናይ ዓዲ ኮሎም። ሽንጭሮ። በዚ ምጻእ ሕጂ። ከምዚ ኢልና፣ ከምዚ ኢልና እዚ ከምዚ ኢልካ መጺኻ፣ እዚ ሩባ፣ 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 ሩባ ኸዓ፣ እዚ ኸዓ ናይ ዓድና ምላሽ እዩ። ካብኡ ንየው ናይ መሽሙ፣ ናይ ሓየለ እዩ። ናይ ሓየለ እዩ። እወ። እዚ ሕጂ ብምሉእ ስግር ሩባ ናይ ሓየለ። ስግር ሩባ እዩ። ብምሉእ ከምዚ ኢልካ እቲ ብላዕሊ ዘሎ ዓዲ መን እዩ? ኣበይ ዘሎ? ዓዲ ጂን። ኔው። ዓዲ ጂን እያ ኣብቲ ዝባን ዘላ። እወ፣ ኣብ ደይ ኸዓ በዚ ኣላትካ። ኣብ ደይ ኸዓ በዚ ኣላ። በዚ ኣላ። እወ፣ በዚኣ ጎቦ እዚኣ ኣላ። ስለዚ ሩባ መለስ ንሓና ሕጂ ከምዚ ዝወርድ። ስለዚ እዚ ከም ዝብለካ ከለኹ፣ እዚ ኣርባዕተ ማፋ ሕዛእቲ ይበሃል፣ እዚ ኸዓ ኣስመረታ ይበሃል፣ እዚ ኸዓ ግራት ገደ፣ እዚ ኸዓ ሓየሎ። ዓዲ ሓየሎ እያ እዚኣ። ዓዲ ሓየሎ እዩ። ኮይና እያ ዘላ፣ ጉሪታት እያ፣ ምሳና ኣይደዋውብን እዩ። ጉሪታት እዩ። እሱ ምስ ዓዲ ሓየሎ እዩ። እሱ ምስ ዓዲ ሓየሎ እዩ። እቲ ኤልኻ እዚ ጥርጥር እዚ ታሽም ዘሎ፣ ዘቕላብጦስ፣ እዚ ናይ ዓድና እዩ። ኣብዚ ምላሽ ማለት እዩ። ከይዱ ክውረድ። እታ ኩርባት እያ ናይ ዓዲ ኮሎም እያ። ናይ ዓዲ ኮሎም እያ። እወ፣ ልዕሊ እዛ መኪና ዘለኻ፣ እዚ ዛሪኻ ዘለኻ እዛ መኪና፣ እዚ ታሽሙ ዘሎ ቆላብጦስ፣ ከምኡ ኢልካ እዚ ናይ ዓድና እዩ። ብምሉእ ከምኡ ኢልካ ሓፈሽካ ዓድና እዚኣ እያ። ናይ ጋሽነሽም። እወ፣ በዚ ብልካ እዚ ወሪድካ ኸዓ ምስ ሓየሎ ንደባብ። ሕጂ ምስ ሓየሎ ክንደባብ ከለና ብጽቡቕ ኢና ንኸይድ። ማል ክንዘርእ ከለና 5 ቅርሺ ንሓደ ብዕራይ ንበልዖ። ብኸምዚ ኢና ንኸይድ ማለት። እሶም ከኣ ከምኡ። ንሕና ከኣ ከምኡ። ስለዚ ጽቡቕ ምትሕልላፍ ከመይ እቲ ሕርሻ ኸ፣ ከመይ እቲ ኣነባብራ ናይቲ ሕርሻ ከመይ ኢኹም ትነብሩ እስከ? ንሕና ሕርሻና ቅድሚ ሕጂ ዝበዝሕ እንታይ ይዝራእ ኣብዚ ከባቢ? ገለ ሓፈሻዊ ብዛዕባ እቲ ሕርሻ እስከ። ቅድሚ ሕጂ እንታሽምን ነይሩ፣ እዚ ንጸግእ ነይርና። ጽግኢ። እወ፣ ሎሚ ግን እንታይ ኮይኑ ጽድሚ? ኣቦኻ ርገም፣ ኣቦኻ መርቕ ኮይኑ ዘሎ ሕጂ። ሕጂ ጽግኢ ስለ ዝኾነ፣ ናይ ታሽምን ስለ ዝኾነ፣ መሬት ስለ ዝኣተወ ሕጂ፣ እዚኣ እንድሕር በጺሓትኒ፣ እዚኣ ሕጂ ናይ ሓደ እያ ርኢኻ ዘለኻ እዚኣ። እዚኣ ሕጂ ባዕሉ ኮስኪሱ፣ ባዕሉ ሰሪሑ ክገብራ ዝኽእል። ኣይትዋረድን እያ። እታ ንዋረድ ዘላ ሕጂ ኣበይ እያ ምስለካ? ሕዛእቱ ለብጀርን ከርእየኩም እየ። እታ ሕዛእትን ገደናን ንሳ ዋሪዳ። እዚኣ ግን ጽልሚ እያ ማለት እዩ። ሕጂ ኣብዚ ጸጊሙና። ከመይ መስለካ ቀደም እንታሽሙ ነይሩና። ሕጂ ተን ሂበኩም ዘለኹ ናይ ዓዲ ንሰን እየን። እዚኣ ግራት ገደ ትበሃል፣ እዚ ኣስመረታ ይበሃል፣ እዚ ኸዓ ኣርባዕተ ማፋ፣ እዚ ስኻ ዓዲ ፈረ ይበሃል። ስለዚ ምስ ጎረቤትና ብጽቡቕ እናበር ኣለና፣ ብሰላም ብፍቕሪ ንሓርስ ንሓፍስ ኣለና። እዚኣ እታ ክብለኩም ዝኽእል። ጽቡቕ። እንታይ እኽሊ ዝራእ ዝያዳ ኣብዚ እንታይ ምህርቲ ሲ? ኣብዚ ዝራእ ምህርቲ እንተኾይኑ፣ ምህርቲ ዝራእ እንተኾይኑ፣ ስርናይ፣ ስገም፣ ጽቡቕ ዝበቁል ማለት እዩ። ማልዶንጓ፣ ዓይኒ ዓተር፣ እንጣጢዕ፣ ብርስን ንዘርእ። መሻላ ኸ? መሻላ? መሻላ ቅድሚ ሕጂ ንዘርኢ ነርና። እዚ መሻላ ዘርኢ ነይሩ። ቅድሚ ሕጂ ግን መሻላ ይዘርኣ ነይራ ስጋ ሕጂ። ሕጂ ግን ዝሓይሉ ግን ስርናይን ስገምን ዓይኒ ዓተር ከ። ኣብ ገደና ኸ ዕፉን ድንሽ መሳሊ ኣሎ ድዩ? ኣብ ገደና ድንሽ ኣሎ። ሕጂ ድንሽ ጠፊኡ እምበር ሕጂ ኣብ ገደና ዝበዝሕ እዚ ዕፉን ስርናይን ንዝርእ። እዋ። ምኽንያቱ ሲ፣ ክቡራት ተዓዘብቲ፣ ከምቲ ኩሉ ግዜ ዝበሃል ሲ፣ ድንሽ ካርነሽም መዳርግቲ የብሉን፣ ብመቐረቱን ጽባቕኡን፣ ትሕዝትኡን ስለ ዝበሃል እየ፣ ኣቦ ኣፈወርቂ። ድንሽ ካርነሽም፣ ፍሉጥ እዩ ኣብ ሃገርና። ድንሽ ካርነሽም ክበሃል ከሎ ሲ ፍሉጥ እዩ ሽምኡ፣ ዝንኡ፣ ብጽባቐኡ፣ ትሕዝትኡ፣ ካብ ግጅፉ ጀሚርካ ሕብሩ ጽዕድው ዝበለ እዩ ክዕሉና ከለዉ። ሕጂ ሓፈሻዊ ንስኹም ስለ ትፈልጥዎ ኣብዚ ከባቢ ስለ ትቕመጡ፣ ድንሽ ካርነሽም ከመይ እዩ፣ ብኸመይ እዩ ዝግለጽ ኣብዚ ከባቢ? ድንሽ ካርነሽም ጽቡቕ እዩ። ከምቲ ዘለኻ ሕጂ ይሓ ኣሎ፣ ሕጂ ናይ ዝመጸ ሓድሽ ዘርኢ ኣሎ እምበር፣ ዝበለጸ ድንሽ ናይ ካርነሽም እዩ። ንሕና እውን ብኸምኡ ኢና ንጥቀም። ብኸምኡ ንሓርስ፣ ብኸምኡ ንዘርእ። ከመይ፣ እንታይ እቲ ምስጢሩ? ካብ ካልእ ሲ ፍልይ ዝበለ እዩ፣ ጽቡቕ እዩ ይበሃል እሞ፣ እቲ ፍሉይነቱ እንታይ እዩ እስከ? ፍሉይነቱ እቲ ዘርኢ እዩ። ዘርኢ እዩ። ዘርኢ ስለ ጽሩይ ስለ ዝኾነ፣ ብኡ እቲ ድንሽ ካርነሽም ዝበሃል። እቲ ሓመድ ከ፣ እቲ ሓመድ ትሕዝቶ ናይቲ መሬት ከ ክኸውን ዶ ምስኡ ምትሓዝ ኣለዎ ድዩ? ጽቡቕ እትሓዝ፣ ጽቡቕ ከመይ ምስለካ፣ ሓሪሽካ፣ ኣለምሊምካ፣ ደኩዕካ ምስ ገበርካዮ፣ መሬት እንድሕር ደኩዕካ፣ እንድሕር ደልዲልካ፣ እንድሕር ሂብካዮ፣ ይህበካ እዩ። ኩሉ ህበካ ማለት እዩ። ስርናይ ይህበካ፣ ድንሽ ይህበካ፣ ብኸምዚ ኸዓ ንነብር ንሕና። ጽቡቕ። እዚ ግራት እውን ጽቡቕ ተዛልዩ ዘሎ። እዚ ዛላ ጌርና ኣለና ሕጂ። እዚ ሕጂ ኣይተዘርአን ድዩ? እንታይ ቃድራ ድዩ ዘሎ? ኣይሕረስኒ? ቃድራ ሕጂ ዘሎ እዚ። ንኹሉ ግዜ ይሕረስኒ? እዚ ቃድራ እዩ ዘሎ። ኣይተመስሐን ኣሎ። ንሕርሻስ ኣይተዋህበን? እወ፣ ኣይተዋህበን ኣሎ። ሕጂ ተረፍ እዩ እዚ። እዚ ሕጂ ንኸብቲ ጥራይ፣ ንጠለበጊዕ፣ ነብዑር እዩ። ሕጂ ኣብዚ ዝዓጽ ሰብ የለን። ሕዛእቲ እዚ። እዚ ሕዛእቲ እዩ። ሕጂ እዚ መዓስ ክሰዓር ኣቦ? መዚ ናይዚ ቀሪም ምስ ተወደ ብሓሳ እዩ ዝሰዓር ሕጂ። ወርሒ ክንደይ ማለት እዩ? ሕጂ ካብ ወርሒ 1 እዚ ታሕሳስ፣ ሕጂ ታሕሳስ ብተራ እዩ ዝሰዓር። ንኣብነት በቲ ኣሎ ሕጂ ታሽሙ ዝበሃል በዚ በዓቲ ዝበሃል ኣሎ። እሱ መጀመርታ ብላዕ። እሱ ብላዕ። ሕጂ ተበሊዑ ምስ ወደአ? ምስ ወደአ ሕጂ በዓትን እዝን ብሓንሳብ ሰዓር። እዚ ሕጂ፣ እዚ ምስ ተበልዐ ሕጂ ኣብዚ ኸዓ ንመጽእ። ኣብዚ ምስ መጻና ጎብዕና ንወጽእ። ካብ ጎብዕና ኸዓ ከምኡ ጌርካ በዚ እንታሽሙ ኣለና፣ ብኡ ኸዓ ንወርድ። ስለዚ እቲ ናህና ሰዓራ ከምዚ ይሰዓር። ብሓደ ይሰዓር። የዱካ ከዓ ጽዕነት ከብላ ኢለን መፅአን ኣብዚ በልዓ ኣሎ። ሕጂ ኣብዚ ታሽሙ ገብራ ኣላ ማለት እዩ። ኣብዚ ሰዓሪ ስለ ዝዓዝ ዘሎ ዝግራት እዚ። እዚ ሕጂ ወላ ሓንቲ ኣይትንከፋን እዩ። ኣይትንከፍን። ሕጅዎ ስለ ዝኣቱ። ሰዓሪ ሕጅዎ ስለ ዝኣቱ። ሰዓሪ ሒዝዎ ስለ ዝኣቱ። እተን ኣእዱግ በሊዐን፣ ጸጊበን፣ ሰዓረን ሒዘን ድራረን ንገዝአን ኣትዋ ማለት እዩ። እወ። ጽቡቕ። ከምዚ ትሪእዎ ዘለኹም፣ ሕጂ እኳ እቲ ግዜ፣ እቲ ሰብ፣ እቲ ግዜ እናተቐየረ ስለ ዝኸደ፣ እቲ ምዕባለ ዲና ክንብሎ፣ እዚ ብሰብ ተቐዊዱ ኣብ ዕዳጋ ዝሽየጥ መጽዓን እዩ። ካብ መሸማዕ ዝወፀ ቀደም ቆርበት ብዕራይ ድዩ ቆርበት ላም ኣልቲዕኻ፣ ብዓቐን እንዳቀደድካ እንዳሰፈኻ እዩ እቲ መጽዓን ዝስራሕ ነይሩ። እሱ ኸዓ ኣዝዩ ድላለ ነይርዎ። ኣብ ቀውዒ ድዩ ኣብ ክረምቲ ድዩ እንድሕር ከምዚ ድርቕ ኢልካ፣ ካብ ዓጽሚ ናይ ብዕራይ እንዳገበርካ ተለምልሞ እንታይ እዩ ዝበሃል እሱ? ንሱ ብጸባ ጌርካ። ብጸባ ጌርካ፣ ንዑ ነቲ ቆርበት ምእንታን ከይነቅጽ እሞ ምስሓብ ከይኣቢ ከይተዓጻጸፈልካ እንዳለምለምካ። ሕጂ ግን ናብ ድሌትካ ትጠዋውዮ መጽዓን እዩ። እተን ኣእዱግ ምስቲ ዋና ኣብቲ እቲ ጠይቂ ሒዘን መሸማዓት ወይ ክሻ፣ ሳዕሪ ክጸዓና እየን ምሸት። ተጻዒነን ክኣትዋ እየን። ሽዑ ወይ ነብዑር ኸውን ወይ ንዐን ድራረን ኸውን፣ ንዐን እኳ ሙሉእ መዓልቲ ክበልዓ እየን ውዒለን። እዛ ኣድጊ፣ ሓንቲ ኣንስተይቲ ኣድጊ ኣላታ፣ ዒሉ ኸዓ በቲኣ ንእሽተይ እናሃለት፣ ገልገል ዲና ንብላ እዚኣ። ገልገል ጽቡቕ ኣሎ። ገልገል ንእሽቲ። ሕጂ ፍቱዋት ተኸታተልቲ፣ እዚኣ ጅርባ ንጽዕነላ ነበርና፣ ጽዕነት ንጽዕነላ ነበርና፣ እምኒ ንጓርተላ ነበርና፣ ካሳ ኮሚደረ ድንሽ ንጽዕነላ ነበርና፣ ኣድጊና እያ ትኾን መስል ኢልኩም፣ ኣብ ስምዒት ወይ ኣብ ትዝታ ትኣትዉ ወይ ናፍቖትኩም ተውጹ ተስፋ ንገብር። የድጉ ዓድና ብሩኻት እየን፣ ንጽዕነን፣ ማይ የምጻልና፣ እኽሊ የምጻልና፣ እንዳ እኽሊ ነጥሕነለን፣ ዝተፈላለየ ዓይነት ማሕበራዊ ኣገልግሎት ዝህባና፣ ኣዝየን ብሩኻት እንስሳ እየን። ስለዚ ሳዕሪ እንዳበልዓ ተጻዒነን ይኸዳ ኣለዋ፣ ንሕና ኸኣ ንዕኡ ኢና ክንሪኦ ጸኒሕና። እዚ ሳዕሪ ብጣዕሚ እዩ ዝገርመኒ። ኣብዚ ከባቢ ከበሳ እንድሕር ደኣ እቲ ናይ ክረምቲ ዝሕል ኢልካ፣ ኣብዑርካ ኣኪብካ ናይቲ ዓዲ፣ ወይ ሓደ ጓሳ ጌርካ ዲኻ ንበረኻ ይኸዱ ነይሮም። ንበዓል ትንሻኢ ዝበሃል፣ ምግራሕ ዝበሃል፣ ንጋሽ ባርካ ንበዓል መንሱራ ገጹ ዘውርድ፣ ኣብኡ ልክዕ ከምዚ እዩ እቲ ሳዕሪ፣ ኣየቋርጽን እዩ፣ ከምዚ እዩ። ሽዑ ኣብኡ ከሪሞም ቀዊዖም፣ ሽዑ ንጽባሒቱ ንሓጋይ ጽቡቕ ሕረሱልካ፣ ጽቡቓት ኣብዑር ኮይኖም መጹ፣ ወይ ከኣ ሸጥካ ከኣ ካልኣይ ብዕራይ ትገብረሎም፣ ትውስኸሎም፣ ጽምዲ ትገብሮም። ስለዚ እዚ ኣብ ከምዚ ለሰ ትሪእዎ ዘለኹም ሳዕርን ለምለምን እንድሕር ደኣ ወፊሮም እቶም ኣብዑርሲ ማዕረ ክንደይ ነብሶም ጉልቡት ትኸውን፣ ጥዕንኦም ጽቡቕ ይኸውን። ስለዚ ሕጂ ግን ኣብ ገዝኦም፣ ኣብ ኣፍ ደገ ገዝኦም እዩ። ካብዚ ናብዛ ዓዲ ቀሪብና ዲና ጋሽና ሽም ኣብዚ ዲና? ቀሪብና። ቀረባ። ካብኡ ናብኡሲ እዚ ሕዛእቲ ዝበሃል ቦታሲ ኣዝዩ ቀረባ እዩ። ስለዚ እቲ ሳዕሪ ኣብ ቀረባኦም ህጡር ክራማት ስለ ዝነበረ፣ እቲ ሳዕሪ እዚ ምስ ተሳዕረ እቶም ኣብዑር እንታይ ክመስሉ እዮም ንምግማቱ ዘጸግም ኣይኮነን። ብኡ መንጽር ከኣ ኣብ ከብቲ ብፍላይ ኣብ ኣሓ ማለት እዩ፣ ኣብ ላም ወይ ከኣ ጤለ በጊዕ እውን ዝህባና ጸባ ከኣ ብመንጽርቲ ዝበልዖ ሳዕሪ ዝቕለብኦ መግቢ ስለ ዝኾነ፣ ኣዝዩ እዩ ደስ ዝብለካ ብዘይ ቀልዓለም። በየና ደላ ጋሽ ነሽ? በዚ ቅድሜና። በዚ ቅድሜና እያ ዘላ። ስለዚ ፍቱዋት ተኸታተልቲ ናብኡ ገጽና ኢና ንኸይድ ዘለና። ብኡ ዘሎ ከባቢታት እውን እንዳዳህሰስናዮ ክንከይድ ኢና። ኣብ መንጎ ጋሽናሽምን መንጎ ሓየሎን ጽርግያ መንገዲ ኸረን ኢና ዘለና። ሕጂ ናብ ጽርግያ ቅጥራን ገጽና ንወጽእ ኣለና። ንሰግር ኣለና። ንሕና ብዘይ ቀልዓለም ጽቡቕ ኢንጆይ ንገብሮ ኣለና፣ ማለት ነስተማቕሮ ኣለና። ንድሕሪት ምልስ ኢልና እቲ ሕብረተሰብና ዝነብሮ ናብራ ንድህስሶ ንፍትና ኣለና። ዘለኩም ሓሳባት፣ ርእይቶ፣ ዝኾነ ክቐርብ ኣለዎ ትብልዎ መደባት ተልዩ፣ ጸሓፉልና። ህድሞና ነባሪት ከምቲ ኩሉ ግዜ ንዛረቦ ብዓቢኡ ከምቲ ኣነ እውን ብፍሉይ ምሽ ከም ቴድሮስ ዋላ ደጋጊመ ክገልጾ ዝደሊ፣ ምዕባለ ናይ ሓደ ሕብረተሰብ ባህሉ እዩ፣ ክብርታቱ እዩ። ኣብ ዝተፈላለየ ኣጋጣሚታት ትገልጾ እየ ብኢንተርቪው መሳሊ ገለ። ባህሊ ናይ ሓደ ሕብረተሰብ እዩ ምዕባለ። ምዕባለ ናይ ሓደ ሕብረተሰብ ባህሉ፣ ክብርታቱ ዓቂቡ፣ ስነ ምግባሩ ዓቂቡ እንድሕር ደኣ ኸይዱ፣ እቲ ሕብረተሰብ በናብርኡ ኹን ብዝኾነ ካብ ናብ ኣብ መንጎኡ ዝግበር ፍቕሪ እቲ ዝለዓለ ኣብ መንጎኡ ዝኾነ ኣባይ እውን ኣየእቱን፣ በርከት ፍቕሪ ኣሎ። እቲ ኣናባር ክብርታት ሕብረተሰብ ተኸባቢርካ ኢኻ ትነብር። ስለዚ እዚ ባህሊ እዚ ተዓቂቡ ናብ ወለዶታት ዝሰግረሉ መንገዲ ኢና ብዓቕምና በቲ ንኡስ ዓቕምና ንጽዕር ዘለና። መኪና በዚ ጽዒነን በስመራ ብተሰነይ ባሮንቱ እውን ጽዒነን ካብ ናበይን ዝመላለሳ። እዚ እቲ ቀንዲ መተሓላለፊ መስመር ናይ ንግዲ እውን ክንብሎ ንኽእል ኢና። ናይ ንግዲ እዩ። ኣብ መንጎ ሕልፍ ኢልካ ኣብ እምባዶሮ ከባቢ ከይበጽሓ በዓል ገረመዲ ገለ ኣብኡ ኣሎ። ኣብ ጽርግያ ጻባ ጸንሓካ፣ ኣብ ጽርግያ ሰላጣ፣ እቲ ህያው ዝኾነ ሰላጣ፣ ኣድሪ፣ ቁስጣ፣ ኩሉ እቲ ኣሕምልቲ ኣብ ጽርግያ ጸንሓካ። እቲ ኣዝዩ ሃብታም እዩ መሬት እዩ ዘለና። ጻባ ብዘለኻዮ ዓቐን ኣውቶቡስ ጠጠው ኣቢልካ ኣብ መንገዲ ጸንሑኻ፣ እቲ ሸዓን ሸዓን ተሓሊቡ ህያው ዝኾነ ጸባ፣ ዝኾነ ነገር ዘይተሓወሶ፣ እቲ ኣሕምልቲ ከምኡ ካብ ግራቱ ትኽ ኢሉ መጺኡ፣ ከምኡ በዚ እንድሕር ሓሊፍና እውን ኣብቲ ኣሎ ሸዊት ኩሉ ክንሪኦ ኢና ማለት እዩ። ስለዚ እዚ ከባቢ ብሓፈሻ እዚ ዘለናዮ ከባቢ ናይ ድንበዛን ማለት እዩ። ከባቢ ኣብ ናይ ንኡስ ዞባ ሰረጀቓ ድንበዛን ዝበሃል ከባቢ ስጋብ በዓል ደቀ ምሓሪ ድንበዛን ከድካ ማለት እዩ። ስለዚ ናብ ጋሽናሽም ገጽና ንኸይድ ኣለና። እዚ ቦታ እዚ ቀንዲ መተሓላለፊ መስመር ናይ ኣስመራ፣ ኸረን፣ ባሮንቱ፣ ተሰነይ ማለት እዩ። ኣብቲ ጽርግያ ኢና ዘለና። ስለዚ ተዘክሮኹም ተሐድሱ፣ ባህሊ ክዕቀብ ከኣኒ ርኢኻ ስቕ ምባል ዘይኮነ፣ ርእይቶ እንዳሃብካ እቲ ሃብታም ባህልና እንዳሃፍተምና እንዳዕበና ብኡ መንጽር ከኣ ናብ ወለዶታት ዝሰጋገረሉ መንገዲ ኣብ ምጥጣሕ ወይ ኣብኡ ዓሸራ ኣብ ምቕማጥ እዩ ዝኾነ እቲ ዕላማ ወይ እቲ ሕልሚ ማለት። ስለዚ ናብቲ ቦታ ንኸይድ ኣለና፣ ንጋሽናሽም ገጽና። ከምዚ ክረምቲ ክረምቲ ወርሒ 6 ቱር ዲ ፍራንስ ዝበሃል ኣሎ ኮርሶ፣ ነቲ ከባቢ ኤውሮጳስ ብኮርሶ እዮም ዝኸልዎ ኣሽሓት ኪሎ ሜተር። ስለዚ ንሕና ኸኣ፣ ዓድና ደይኑ ከሎ፣ እቲ ሃብታም ዝኾነ ሃገርና ኤርትራስ ደይኑ ከሎ፣ ምስ ህዝብና እቲ ዝፈልጥ ተዘክሮ የሐድስ፣ እቲ ዘይፈልጥ ከኣኒ ካብቲ ዝፈልጥ፣ ካብቲ ዝረኣየ እንዳተምሃረ፣ ርእዩ እንዳተምሃረ ባህሉን መንነቱን ዝዕቅበሉ፣ ብፍላይ እቲ ኤርትራዊ መንነት ክብርታትን ዝዕቀበሉ መንገዲ በብዓውድና ኣነ ንእሽተይ ነገር እገብር ኣለኹ። ዓቕመይ ንእሽተይ፣ እቲ ካልእ ከኣ ከምኡ ሽዑ ተማላሊኡ ሓደ ዓቢ ዝኾነ ክብሪ፣ ባህልን ክብርን ናይ ሕብረተሰብና ዝዕቀበሉ መንገዲ። ምኽንያቱ ካብ መንነትና ወጺና ናብ ወላ ሓደ ኣይንኸይድን ኢና። ማንቲለ ዘሊላ ዘሊላ ኣብ መሬታ። ካብ መንነትናን ካብ ክብርታት ሕብረተሰብናን ወጺእና ናብ ወላ ሓደ ናይ ደይንፈልጦ ባህሊ፣ ናይ ደይንፈልጦ መንነት ክንርዕም ኣይንኽእልን ኢና፣ ኣይንደልን ኢና። ባህልና፣ ቋንቋና፣ መንነትና ኤርትራዊ ድጨኑ ንዑ ኢና ኸኣ ከነንጸባርቖ ንደሊ። ስለዚ ሰዓቡኒ። እንዲያም ኣበሉ እባ። ኣነ ኣፈወርቂ። ወጺና እያ ሕጂ ደኣ። ወጺና እያ። እ? ወ። ቀስ በሉ። በሪኽ ደይብና። ወ። ዓቐብ ወጺና፣ ኣብ በሪኽ ኣቲና ኣለና። እንታይ ደኣ እዚ ዓሚቕ ዓሚቕ ደኣ? እዚ ኣብዚ ጎልጎል መሲልኒ ነይሩ። እዚ ዓሚቕ እዚ ኩርባ እንድዩ። የማን ዝበሎ ጉድጓድ ኩርባ። ጉድጓድ ኣሎ። ጉድጓድ ኣሎ። ሕጂ እዚ ቀደም ድፋዕ ዝነበረ እዩ። ናይ ደርጊ? እወ። ኣብዚ ነይሩ ድፋዖም? ኣብዚ ነይሩ ድፋዕ። በሪኽ እዩ ነይሩ። ኣብዚኣ ኮይኖም ይቆጻጸሩ ነይሮም፣ ግን ዕድል ኣይሃቦምኒ። ሰራዊትና ካብ በዚ ሓልፍ። በትሕቲኦም? በትሕቲኦም። ኣብዚኣ ኾንካስ በሪኽ ስለ ዝኾነ ኩሉ ኢኻ ትቆጻጸሮ ዝኾንካ። እ? ሓራይ በሉ። ከምዛ ሕጂ ኣብቲ ኮይና እናጠቒስናየን። ሓየሎ ጉሪታት ኢልና፣ በቲ ርሑቕ እንታ ዓንቶይ ደረኣኹምኒ ደቂ ኣምሓራ ድንበዛን እያ ምስለኒ። እወ። እወ። ኣብ ዝኾንካስ ቀረባ ኮይና ስምዓት። ርሕቕቲ እያ ዘላ። እወ፣ ጽቡቕ ኣላ። እዚ ኸ እንታይ እዩ? እዚ ኸዓ ጤሳ ናይ ጋሽናሽም እዩ። እዚ ጋሽናሽም እዩ? ጋሽናሽም ኩሉ ጤሳ እንድዩ። ብ150 ብታሽሙ ተዋህበ እዩ እዚ። እዚ ኸዓ እቲ ቀንዲ ዓዲ እዩ ዝበሃል። ቀንዲ እዚ ዓዲ እዚ፣ እዚኣ እዚ ኸዓ ዓዲ ጤሳ ማለት እዩ። እዚኣ ኸዓ ጤሳ እያ። ሕጂ እዚ ብምሉእ እዚ ገደናኹም እዩ። እዚ ኩሉ ኩን ንሕና ገደና እዩ፣ ሕዛእትን ገደናን ንበሃል። እታ ዓንተ በደልኩ ኸዓ ሕጂ እዚ እወ። ኣብ 10 ዓመት ዝዋረድ እዩ። ኣብ 10 ዓመት? 10 ዓመት ዝገብር እዩ። እወ። እዚ ግን ጽልሚ እዩ። ጽልሚ እዩ እዚ። እዚ ጽልሚ እዩ። እዚኣ ኸዓ ዓዲ መን እያ? እዚኣ ኸዓ ዓዲ ኮሎም ትበሃል። ዓዲ ዓዲ ኮሎም። ኮሎም። ዓዲ ኮሎም። ካብ ዓዲ ኮሎም ንስቶኮልም ዝበሃል ከሎ ዕላል ኣላትና እዚኣ። እዚኣ ሕጂ ካብ ዓዲ ኮሎም ንስቶኮልም። እወ፣ ሕጂ እዚ ትድርያካ ትግርኛ እዚ ሕጂ ናይ ዓዲ ኮሎም እዩ። ኣብዛ ሩባ እዚኣ ዘለኻ ናይ ምላሽ ናይ ገሽናሽም እዚ። ፍርቂ ፍርቂ። ፍርቂ ፍርቂ። እዛ ሩባ ሕጂ እያ ትፈልያ። ምስኦም ከዓ ብጽቡቕ ንሰማማዕ። ብመርዓ ኹን፣ ብሓለዋ ኹን፣ ጽቡቕ ኣብ ማል እዚኣ ዲጋ ድያ ነይራ እዚኣ? እዚኣ ዲጋ ነይራ፣ ግን ተበላሽያ ኣይትረብሕን እያ ኮይና። ማይ ሓዘትን። ማይ ሓዘትን። ተዝርኡ ኣላ ኣብ ታሕቲ? ተዝርኡ ኣላ ኣብ ታሕቲ። እቲኣ ሩባ ትሓልፋ ዶ ሕጂ ብኡ ሓዝላታ ድያ? ብኡ ኣለዎ፣ መገዲ ማይ ኣለዎ ሕጂ። ሩባ ሓዙ ኣለዎ። ከምኡ ኢልካ ሩባ ማይ ኣለዎ። ከማን ጽቡቕ እዩ ማይ ሒዙ ዘሎ እዚ ማይ ዲጋ። እዛ ዓዲ ብማይ ተኸቢቡ እዩ ብምሉእ። እዚ ኩሉ እዚ ቦታ ዓድና ማይ እዩ። ብማይ እዩ። ስለዚ ጸጋ ዘሎ ዓዲ እዩ። ሃብታም እዩ ብሓቂ። ናይ ብሓቂ ዝገርመካ እዚ እቲ ዝባን እቲ መን እዩ ዘሎ ኢልኩምኒ? ዓንቶይ ድራ ናይ ሕጂ። እቲ ዳርጋ በጺሕና ኣለና። እቲ ኸዓ እዚ ሽሙ ይበሃል። እዚ ዓዲ ጅን ድዩ? ዓዲ ጅን ዳርጋ ኣብቲ እያ። እንታይ ዓዲ ጅን? እወ። እዚኣ ኸ? እዚ ኸዓ ኣፍዶ ይበሃል። ኣፍደይ ገምገም እያ እዚኣ፣ ናይ ኣፍደይ እያ። እዚኣ ኣፍዶ ናይ ገምገም እያ። በቲ ዓዲ ዝበዝሕ ብኔው እዩ። እሞ በዓል ወክዛግር እውን በዚ ኣሎ ማለት እዩ። ወክዛግር በዚ ኣሎ። በዚ። በዚ። በዚ እዩ ዘሎ ዝባን ዝባን ምስ ከድካ ማለት እዚ እዩ። ዓዜን ኳዜን እዚ ካ ኩሉ ዘፈረ ከምዚ ካ እዚ ወኪ በዚ እዩ ዘሎ። ዓዜን ኳዜን በዓል ዓዲ ሻኻ፣ ኩሉ። ዓዲ፣ እወ፣ ኩሉ ዓዲ ሕጂ እንጎዳስ ብኡ እንዲ። ኮይነ ዝጎበ እዩ ዘሎ ብምሉእ እቲ ዓድታት። ብኡ ቢልካ መገዲ ጽርግያ ኣሎ፣ ንባሕሪ ትወርድ። ብኡ ቢልካ ባጽዕ ፍሸይ ማለት እዩ፣ ንባሕሪ ፍሸይ ትኣቱ፣ ባጽዕ ቢልካ ብኡ ትኸይድ። ስለዚ ክቡራት ተኸታተልቲ፣ ኣብ ዝተወሰነ ግዜ ሓንቲ ፕሮሚስ ክኣትወልኩም እየ። እዛ ናይ ፍልፍል ዘላ ቦታ እቲ ሰሜናዊ ባሕሪ ዝበሃል ኣዝዩ ቱሪዝም፣ ኣዝዩ ጫካ ዝኾነ፣ ብሳዕርን በግራብን ተሸፈነ ልሙዕ ዝኾነ መሬት ኣብ ዝተወሰነ ግዜ መደብ ገይረ ክንሪኦ ኢና። ኣብ በሪኽ ኮይና እውን ስጋብ መወዳእታ ጠሚትካ ዘይውዳእ ንባሕሪ መወዳእታ ስጋብ ከባቢ ባጽዕ ዘሎ ምስ ግመን ምስ ዒፍዒፍታ ሓምላይ ቅናት እዩ ዝበሃል። ኣብ ሓምላይ ቅናት ብምሉኡ ክንድህስሶ ክንፍትን ኢና። እዚኣ ከይረሳዕኩልኩም ክንገብራ ኢና። ኣብ ሓደ መዓልቲ ግድን ክንገብራ ኢና፣ ግድን፣ ግድን ክንገብራ ኢና። ምኽንያቱ እቲ ሃብታም ዝኾነ ጸጋና እውን ክረአ ስለ ዘለዎ፣ ንባሕሪ ገጽና እውን ከይድና ኣብኡ መዓት፣ መዓት፣ መዓት ቆፎ ንህቢ እዩ ዘሎ። ኣብኡ ዘሎ ቆፎ ንህቢ ኣዲኡ ትቑጸሮ። ስለዚ ሕጂ በዚ ኢና ዘለና። እቲ ጫፍ ኔው ዝረኣየና ዘሎ በዚ ርሑቕ ከይኮነን ብመኪና ቀረባ እዩ ዝኸውን። እዛ ስግር ዓዲ መን እያ ኣቦ? እዚኣ ስግር ዓዲ እዚኣ ሕጂ ደቂ ዞርያ ትበሃል። ደቂ ዞርያ እዚኣ። ኮይና ኸዓ ትኸይድ ዓተከለዝያን ትበሃል። ዓተከለዝያን ኣየነይቲ እያ? ታካ ኮይና ኔው። እታ ጫፍ ዘላ? እታ ጫፍ ዘላ ማለት እዩ። እዚኣ ናይ ደቂ ዘሩ ሓድሽ ጤሱ ድዩ ትኸ? እወ፣ እሱ ሓደ ዓዲ ንሱ ማለት እዩ። ዓብ ዓዲ። ኮይና ሓሊፋ ኔኻ ጥርዚ ኔው። ንስኻ ዓቲ ገዛን ትበሃል። እዚ መጺኻ ንኻ፣ እዚ ኸዓ ደቂ ምሓረ ይበሃል። ሓደ መዓልቲ ከይደ ነይረ። እቲ ኣቀማምጣ ናይዚ ቦታና ከም ዝመስል ኣዝዩ ደስ ዝብለካ። ጽቡቕ ቦታ እዩ። ግን ኩሉ ግዜ በዚ ክትሪኦ ከለኻ በዚ ንርሑቕ ናብዚ ሸነኽ እዚ ኣሎ ድዩ ዓድታት ትፈልጦ? ንኣብነት ካብ ዓዲ ተከሌዛ ናብዚ እንታይ እዩ? ኣጻድፍ ጥራይ እዩ? እዚ ኣጻድፍ እዩ። እዚ በቂ ሸምኖ፣ እዚ ብኡ ትወርድ ማለት ናበይ ትኸይድ? እኒኦ ዓንሰባ። ዓንሰባ በዓል ናበይ ማለት እዩ? ዓንሰባ መንሱራታት ብኡ ድዩ? ብኡ እዩ፣ እ? መንሱራ። መንሱራ ቢልካ ብኡ ኢኻ ትኸይድ። በዓል ኩርኩራ፣ ሸበቕ ገለ ዝበሃል ሸበቕ። ከባቢ። እዚ ብኡ እዩ፣ መገዲ ብኡ እዩ። ብኡ ኢኻ ትሓልፍ። እታ ቁርበት እያ ኣለኻ? እወ፣ ይካሎ ትበሃል ዓዲ ላባ? እወ፣ ይካሎ ትበሃል ኣሎ ብኡ። ብኡ ምስ ወረድካ ማለት እዩ። ብኡ ሕጂ ሓድሽ ዓዲ፣ ዋስዳምባ፣ ዓታፍላ፣ ደርሰነይ ብኡ ትወርድ። ደርሰነይ፣ እወ። ሕጂ ብኡ ወሪድካ ጉርዒ ትወርድ፣ ጉርዒ። ጉርዒ ብኡ ኢኻ ትኸዶ? ብኡ ኢኻ ካብ ትኸዶ። እግርኻ ግን ርሑቕ ይኸውን። ርሑቕ እዩ፣ ርሑቕ። እታ በራኽ ጸላም ደላ እንታይ እቲኣ፣ በቲኣ ትረአየና ኣላ። ንየማን በዚ ሸነኽ። በዚኣ ትሪኦ ኣለኹም? እታ ጸላም እወ፣ እታ ሃሳስ፣ እወ። ደቂ ዓንዲ ዝበሃሉ። በሪኽ፣ እወ። ናይ ዓንሰባ እዩ። ናይ ዓንሰባ እዩ። በዚ ትኸዶ ዶ በዚ ብእግርኻ? በዚ ብኔው፣ ብኔው ትወርድ፣ ብመሽኡ እያ ትወርድ። ብመቐርካይ? ብመቐርካ ኣቢላ ትወርድ። በዚ ኸ የብሉን? በዚ የለን። ብመቐርካ ኣቢላ፣ ብዓድና ኣምን ኣቢላ፣ ዓድና ኣምን። ቦ ኣቢላ ትወርድ። ቦ ኣቢልካ ውረድ፣ ሽዑ ሓድሽ ዓዲ ትወርድ። ሓድሽ ዓዲ። ሓድሽ ዓዲ ወሪድካ ቦ ሓድሽ ዓዲ ማለት ስግር፣ በዚ ብዒላ በርዒድ ስግር ማለት ድዩ? ስግር፣ እወ፣ ስግር መሽሙ፣ ኣትከዚያ ማለት እዩ። ንኹርምብሪ ቦ ኣቢልካ ትወርድ ማለት እዩ። ኣቢ ኣፈወርቂ፣ መርሓባ። ሓፈሻዊ እዚ ቦታ ከምዚ ክትነግሩና ዝጸናሕኩም እንድዩ። ሕጂ ምስዚ ትሕተ ቅርጺ ናይዚ መሬት ርኢኻሲ፣ ንኣብነት ኣብዚ ደርጊ ነይሮም ትብሉ ኣለኹም። ናይ ገድሊ ኩነታት፣ ኣብዚ ዝነበረ ኩነታት ናይ ደርግስ ከመይ ነይሩ? እቲ ናይ ገድሊ ኩነታት ኣብዚ ከባቢ ከመይ ትገልጽዎ? ጽቡቕ፣ ንገልጾ ኣለና። ሓደ እዚ ቦታ እዚ ዘለናዮ ድፋዕ ናይ ደርጊ ነይሩ። እዚ ዘለናዮ። ሰራዊትና ግን በዚ ሪኢኻ ኣለኻ፣ በዚ ኣቕራብቶስ እዚ ብኡ ብሬት እዮም ዝሓልፉ። በዚ ክሓልፉ ከለዉ ንባሕሪ ማለት እዩ። ንባሕሪ እዮም ዝኸዱ። በዚ እዱግ ጽዒኖም፣ ኣግማል ጽዒኖም በዚ እዮም ዝሓልፉ። በዚ ክሓልፉ ከለዉ ጦር ሰራዊት ኣብዚኣ ኣይትንክፉን እዮም። ብጩቕ ኣይብላን እዩ። ብጩቕ ኣይብሉን እዮም። ምኽንያቱ እንተ ደኣ ብጩቕ ኢሎም ክቐትሉና ስለ ዝብሉ፣ እሕለፉ ግደፉ እዮም ዝበሉኻ። በዚ ምስ ከድካ ሕጂ፣ በዚ ኩሉ እዚ ምስ ከድካ፣ እዚ ኩሉ እዚ፣ በዚ ኮለኛ ንወርዳ። ኮለኛ ምስ ከድካ ሕጂ ሴታይመስ ዝበሃል ኣሎ። ኮለኛ እንታይ ማለት? ኮለኛ ናይ ኢትዮጵያ እዩ። እዋ፣ እዚ መኪና። ሰራዊት ሒዘን። ሰራዊት ሒዘን፣ እዋ። እዋ። ሕጂ ብቲ ምስ ከድካ ኣብዚ ሴታይመስ ኣሎ። እታ ቀንዲ መሳገሪት እንታይ ትበሃል? ሴታይመስ። ሴታይመስ። ብኸመይ ደኣ ከምኡ ኢሎም ኣወል? ሴታይመስ እዮም ዝብልዋ። ሕጂ ንሳ ሪኢኻ፣ እታ ቀንዲ ናይ ህዝባዊ ግንባር መሳገሪት ናይ ሰራዊትና ባያ። ዝኾነ ብኣ ኸይድ፣ ንባሕሪ ኸይድ፣ ካብ ባሕሪ ኸዓ ናብ ዝኣቱ። ስለዚ እቲ ኣቀማምጣ ናይዚ ቦታ እዚ ከም ዝመስል፣ ስለዚ እቲ ህዝቢ እዚ በዚ ክሓልፍ ከሎ ኮለኛ፣ እዚ ዓዲ እዚ የለን። ገዙ ጋህ ኣቢሉ እዩ ዝኸይድ። እዋ። ገዙ ጋህ ኣቢሉ በረኻ፣ በቲ ለካ በረኻ ቆላቁል ዝበሃል፣ እዋ። በዚ ናይ ዘይቁጸሩ፣ ኣብኡ ይትሕባእ። ኣብኡ ይሕባእ። ኣብኡ ይሕባእ። ኮለኛ ምስ ከደ ኸዓ ይምለስ። ዳሕራይ ይምለስ። ኮለኛ በዚ ክሓልፋ ከለዋ፣ እቲ ህዝቢ በረኻ በቲ ቆላቁል እዩ ዝሓድር ነይሩ፣ ገዝኡ ገዲፉ እዩ እዋ። እሞ፣ እዋ። ከምዚ ጉድኣት የውርዱ ነይሮም ድዮም? እንታይ ወይ ግፍዒ ገብሩ ነይሮም ድዮም ኮይኖም? እንታይ ዶ? እንታይ ምዘካ፣ እቲ በዚ ኮለኛ ምስ ሓለፈ፣ እቲ ህዝቢ፣ ክሓልፍ ከሎ ሕጂ ክሃርመና ይቐትለና ስለ ዝብል እቲ ህዝቢ እዋ። ብደልዩ ፈሪዩ ዝኸይድ። ገዝኡ ጋህ ኣቢሉ ከይዓጸዋ እዩ ዝኸይድ። ሕጂ እዞም ኮለኛ እዚአን ከኣ ኣብዚ ኣይወርዱን እዮም፣ ትኽ ኢሎም እዮም ዝኸዱ። ንኸረን ጌጾም። ንኸረን እዮም ዝሓልፉ ማለት እዩ። ሕጂ ካብ ፍሪ ተላዕለ ደኣ እምበር ኣብዚ ተነግረ ነገር የለን። ቀንዲ እዚ መተሓላለፊ መስመር መተሓላለፊ እዩ። መስመር እዩ። ስለዚ ከምዚ እምበር ኣብዚ ጉድኣት እዚ ኣይገበሩን። ጉድኣት ዝተገብረ ነገር የለን። እዚ ናይ መጨረሻ ክሃድም ከሎ ከማን ኣብዚ በዚ ክሓልፍ ከሎ ናይ መወዳእታ እዋ። ናይ ደርጊ ክመውት ከሎ 91። በዚ ጽርግያ እንዳሓለፈ ገባር እዩ ዝገፎም ነይሩ። ገባር ንገዛእ ርእሱ ገባር ሕዞም። ይሕዞም ነይሩ ማለት እዩ። እዋ። ምኽንያቱ ንሳቶም፣ እቲ ቦታ ስለ ዳሽሙ ስለ ዝኾኑ ወዲኦም እዮም። ስለ ዝወደአ ሕጂ ዝኾነ ገባር ኣግዲፉ፣ ብረቱ ግዲፉ፣ ይማርኾም ነይሩ። ስለዚ ከምዚታት ነይሩ እምበር ኣብዚ በዚ ክሓልፍ ከሎ ደርጊ ናይ በዚ ኮለኛ ኣብዚ ነገር እዚ ጉድኣት ተረአ ነገር የለን። ኣቶ ስለዚ ኣፈወርቂ፣ እዋ። እዚ ከባቢ ከም ዝሪኦ ዘለኹ ዓሚቕ ቦታታት ስለ ዘለዎ ሲ እዋ። ማይ ንክሕዝ ኣዝዩ ምቹእ እዩ። ስለዚ እዚ ዲጋ እዚ ክንደይ ዓመታት ገይሩ ካብ ዝስራሕ? ሕጂ ድዩ ድሕሪ ናጽነት ድዩ ዋላ ካብ ቀደም ዝነበረ ዲጋ? እዚ ድሕሪ ናጽነት ተሰሪዑ። ሓፈሻዊ ብዛዕባ እዚ ከባቢ ጽቡቕ እንዲኹም ተዕልሉና ዘለኹም፣ እዚ ገሽናሽም ዝኾነ እዚ ዓድታት ኣስማቱ ሲ፣ እስከ ካብዚአን ቁንጭል ኣቢልና ገሽናሽም ሲ ብኸመይ ገሽናሽም ተባሂላ? ደበቕቲ ገሽናሽም ተባሃለ ካብዚ ናይ ፋለቁን ጫለቁን ማለቁን ዝበሃሉ ዝመጹ ኣብዚኣ፣ ኣብዚኣ ምስ መጹ ብዕራይ ሒዞም እዮም መጺኦም፣ ስዒኖም። እቲ ብዕራይ ሕጂ ኣብ ደቂሱ ምስ ትስኣ ምስ ኣበዮ፣ ኣነ ይከይድ እንዶ እቶም ኣሕዋቱ በዚኣ ደቡብ ከይዶም ማለት እዩ። ስለዚ እዚኣ ናይ ገሽናሽም መጸውዒያ እዚኣ እያ፣ እታ ብኸምኡ እያ ኣብዚኣ ብኸምኡ እያ ተጸዊዓ ዘላ፣ ኣብዚኣ ብኸምኡ ኮፍ ኢሉ። እወ ገሹ ምስ መጸ ኣብዚኣ ኮፍ ኢሉ። ብዕራይ እቲ ምስኣ ምስ ኣበዮ ኣይከይድን ኢልዎ። ኣሕዋተይ ንስኹም ኪዱ፣ ኣነ ግን ኣብዚኣ ክተርፍ ኢሉ፣ ኣብዚኣ ተኪንዋ ማለት እዩ። ኣብዚኣ ፈሪ በቃ። ብኣ ገሽናሽም ተባሂላ ኣብዚ ፈርዮም ማለት እዩ። ንሱ ፈርይዎ ማለት እዩ። ሕጂ እዚ ከባቢስ ዳርጋ ብገሽናሽም እዩ ዝጽዋዕ ማለት እዩ። እዚ ገሽናሽም በብናቱ ኣሎ። እዚ ዓዲ ኮነ ናቱ እዩ። ነናህና እዩ እቲ ምጽውዒ። ፍቱዋት ተኸታተልቲ፣ ከምዚ ትከታተልዎ ዘለኹም፣ ኣቦይ ኣፈወርቂ ብዛዕባ ጋሽናሽም ኣማጻጽኡ ገለ ቁሩብ ከዕልሉና ጸኒሖም። ንስኹም ከኣኒ እዚ ከባቢ፣ ኣፍልጦ እንድሕር ሃልዩኩም ወይ፣ ፍሉይ ኣጸዋውዓ እንድሕር ኣለዎ ኮይኑ ወይ ንሕና ዘይጠቐስናዮ፣ ታሪኽ ተልዩ፣ ክትጽሕፉልናን፣ እቲ ታሪኽ ተዓቂቡሉ ዝኸይድ መንገዲ ክፍጠር ስለ ዘለዎ ክትጽሕፉልና ርእይቶ ክትህቡ በዚ ኣጋጣሚ ንምሕጸን ኣለና። ካልእ ዝተረፈ ተልዩ፣ በብቁሩብ እንዳዳህሰስናዮ ክንከይድ ኢና። ኣብዚ፣ ቅርዓት ዓዲ ዲና ክንብላ እዚኣ ሕጂ እዛ ዓባይ ዳዕሮ ደላታ? ዓባይ ዳዕሮ። ቅርዓት ዓዲ እያ ትበሃል። ኣዝያ ጽብቕቲ ዳዕሮ ይርኢ ኣለኹ። ዳዕሮ ድያ ጨዓያ እንታይ እያ? ዳዕሮ። እዚኣ ዳዕሮ ሕጂ እዚኣ ዲኻ እዚኣ? እዋ። ነባሪት ናይ ክንደይ ዓመት እያ? መዋእል ገይራ። ሕጂ ሓሙሽተ ዓዲ ዝእከቡላ ኣኼባ እያ። ናይ ሓሙሽተ ዓዲ ዝእከቡላ። ዓዲ ኮሎም? ዓዲ ሽማጉሳ ሓታይ፣ ዓዲ ኮሎም፣ ገሽናሽም፣ ሓየሎ፣ ጉሪታ ዝእከቡላ እዮም እዚኣ። እዚ ሕጂ ኣብዚ ሓፈሻዊ ኣኼባ ዝግበር ኣብዚ። ኣኼባ ናይ ባይቶ ዝግበር ኣብዚ። ባይቶ ዝግበር ኣብዚ እያ። እዚኣ እታ ዓባይ ዳዕሮ እዚኣ፣ ናልካ መዋእል እያ። ነዊሕ፣ ገይራ ነዊሕ ገይራ። ኣብ ዓሚቕ ስለ ዘላ እውን እቲ ወረ ቅድሜና እያ ተፈጢራ። ጽቡቕ ጥዒማ፣ እወ፣ ነዊሕ እያ ገይራ፣ እወ፣ መስለኒ። ነዊሕ ገይራ። ዋላ እቲ ኣቃውማ ኣብቲ ኣፍ ደገ ናይቲ ዓዲ ምህላዋስ ኣዝዩ ደስ ዝብለካ ብጣዕሚ። እቲ ኩሉ ህዝቢ እዚኣ ይደቅስ። ኣብዚኣ። ናይ ሓሙሽተ ዓዲ። እዚ ከባቢ ሲ ምስ ባሕሪ ኣለዎ ዶ? ምትሕሓዝ ኣለዎ ዶ? ምስ ባሕሪ ጽልዋ ኣለዎ ዶ? ምስ ናይ ባሕሪ ማይ፣ ምስ ናይ ባሕሪ ክረምቲ ከመይ ጽልዋ ኣለዎ ዶ? ምትሕሓዝ ኣለዎ ዶ? ጽቡቕ ኣለኻ ቴዲ ወደይ። ከምዚ ክትብለኒ ከለኻ፣ ሓደ እዚ ዓዲ እዚ ክልተ ክረምቲ ነይርዎ። ክልተ ክረምቲ? ክልተ ክረምቲ። ናይ ዓዲ ክረምቲ፣ ናይ ባሕሪ ክረምቲ። ናይ ቀውዒ ማለት እዩ። ናይ ቀውዒ። ሕጂ እዚ ዓዲ እዚ፣ ሕርሽኡ ባሕሪ እዩ። ኣለዎ መሬት? መሬት እዎ ኣለዎ። ሕጂ እዚ ዓዲ ናይ ባሕሪ፣ ናይ ለቕሓ ናይዚ ዓዲ ከውፅእ ባሕሪ ክትከይን ኣብ ከምዚ ዋረ ነይሩ እዚ ዓዲ እዚ። ሕጂ ናይ ባሕሪ ናይ ዓድና እኽሊ ዝኣቱ ብዘይ ቃል ዓለም። ኣብዚ ኸ ኣብ እኽሊ ኣይኣቱን እዩ። ኣብዚ ዓዲ እዚ ማለት እዩ። ሕጂ ንሕና እታ ብዝያዳ ንገብራ ነበርና። ሕጂ ክልተ ቀውዕና ነበረ ክረምትና ብኸምኡ ንኸይድ ነርና። ኣብዚ ቀውዒ ወዲኻስ ኣብኡ ኸዓ ትሓርስ ትኸይድ፣ እወ። ሕጂ ኣብኡ ዳንዳኻ ጌርካ ኣብዚ ኸዓ ቀውዒ ትመጽእ። ሕጂ ናይ ባሕሪ ዕዳ ከተውጽእ እዚኣ ታሽሙ ክትገብር ብኸምዚ ንነብር ነርና። ሕጂ ግን ኣምላኽ ሂቡና ኣሎ። እቲ ክልተ ክረምቲ ዝነበረ ሓደ ክረምቲ ኮይኑ። እዚ ኸዓ ጽቡቕ ኣሎ፣ እዚ ኸዓ ጽቡቕ ኣሎ፣ ንሕጂ እኽሊ እውን ጽቡቕ ጽቡቕ ኣሎ። ከም ዝመስል ናይ ባሕሪ ተኾይኑ ሕጂ ባሕሪ ምስቲ ኩነታት ጠጠው ኢልና ማይ ከ ይመጸኩም ዶ? ከማይ ይሃርም ዶ? ኣብዚ ቀውዒ ሕጂ የበላሽወልኩም? ትማል፣ ትማል ሃሪሙና እንድዩ። ኣብ ሃሪሞ እዩ ትማል? እወ፣ ሃሪሞ ትማል። ሕጂ ከምዚ ኢሉ ታሽሙ ከምዚ ቀውዕና ከምዚ እዩ። ሕጂ ጉያ ጉያ እዩ ደሎ። ሕጂ ትማል ብቐዳይ ሃሪሙና እኮ። ጉያ ጉያ እዩ ደሎ ሕጂ እኽሊ ከይበላሾ። ትሪኦ ዘለኻ ከምዚ ትሪኦ ዘለኹም ስገም ሕጂ ምዕጻድን ናይ ጥረ ምግፋፍን ትሪኦ ኣለኹም ኩሉ ዝግበር ዘሎ። ሕጂ ጉያ እዩ ዘሎ። ሕጂ እንታይ ሕጂ ጎይኻ ሕጂ ከመይ ትገብር? እዘን ዝዓጸድና ስገም ሕጂ ብግቡእ ሰሪሕና ቴንዳ ጌርና ሽፈና እዩ። ንሽፍነና ማለት እዩ። ሕጂ እታ ናባራና ተካይድና ከም ዝመስል። መሬት ሰማይ ክፍት ምስ በለ ሽዑ ናብ ዓውዲ ተውድቐን ማለት እዩ። ሕጂ ተኻኣለ እቲ ታሽሙ ዘለዎ ሎሚ ዓጽዩ ጽባሕ ክኸይድ ይኽእል እዩ፣ ጸገም የብሉ። እቲ ከምኡ ኸዓ ከምኡ እንዳገበረ እንዳገበረ ሕጂ ንሕና ኣብዚ ሕጂ ኣይንኸይድን ኢና። ኣብዚ ቦታ እዚ ሓንቲ ዓውዲ የብልናን። ከመይ ምሰጋ ዓውድና ሕጂ ኩሉ ኣብ ኣብ ዓዲ እዩ፣ ኣብ ዝበዝሕ ኣብ ዓዲ እዩ። ጽዒንካ ኢኻ ትወስዶ። ጽዒንካ ኢኻ ትወስዶ። ኣቦይ ኣፈወርቂ፣ ግዜ ንእስነትኩም ቁልዕነትኩም ሲ ከመይ ትዝክርዎ? ጓሲ ከለኹም፣ ትደርፍዎ ነበርኩም ደርፍታት ኣብ ዝኾነ በዓላት ድዩ? ወይ ትጻወትዎ ነበርኩም ጸወታታት ኣብ ምስ ዓርከ መዘና ትጻወትዎ ነበርኩም ጸወታታት ነይሩ ናይ ቀደም? እሱኢታት እስከ ንተዓዘብትኻ መዘከሪ ክኾነና እስከ ጥቕስ ኣብሉልና። ጽቡቕ ኣለኻ ቴድሮስ ወደይ። ንጻወት ነበርና ንሕና፣ እዚ ሻኩ ንጻወት ነርና። ሻኩይ፣ ጠለይ ጠለይ ንጻወት። ብቻ ንጻወት። ብቻ እውን ነይራ። ብቻ ንጻወት። እንዳጓሴና ሕጂ ብዙሕ ከምዚ ንጻወት ነርና ማለት እዩ። ስለዚ እንታይ እየ ትብል ዘለምሰካ ሕጂ እቲ ብዝያዳ እቲ ብቻ ንጻወቶ ኣሰራር ዝበሃል ኣተኻኻል። ኣተኻኻል። ኣተኻኻል ንጻወት ነርና። ከምዚ ጌርና ጸሓይና እንዳዓለብና ማልና ሒዝና ኣጓሴና ኣብ ገዛና ንኣቱ ነርና። ስለዚ እቲ ንጻወቶ ነበርና እሱ እዩ ማለት እዩ። ኣሳናቓር ከኣ ዝበሃል። እና ካልእ ከ እንታይ ነይሩ? ካልእ ጸወታታት ከ እንታይ ነይሩ? ቅልስ ነይሩ። ቅልስ? ቅልስ። እዋ። ሕጂ መን ሓየለ? መን ሓየለ ሕጂ እንታይ ንገብር ምስለካ ሕጂ ኣብ ሩባ ኢኻ ትወርድ። እዋ። ኣብ ሩባ ወሪድካ ኣብ ሑጻ ኣብኡ ትቃለስ። ትቃለስ ትውዕል። ትቃለስ ትውዕልካ ሕጂ ተቃሊስካ ኣብኡ ባእሲ የለን። የለን፣ እዋ። ወዲ ከለ ኣውዲቕኒ ወለ ቀቲሉኒ ኢልካ ትዛረበን የብልካን። ተቃሊስ ውዒልካ ገዛኻ ትኸይድ። እንዳሰሓቅካ ወዲ ብሓንሳብ። ከለ ቀቲሉኒ ወይ ኣውዲቕኒ ዝበሃል የለን። ምስዘን ካልኦት ዓድታት፣ ጎደቦ ብሓንሳብ ትጻወቱ ዶ ነይርኩም? ከምዚ ቅልስ ትጻወቱ ዶ ነይርኩም? ምስ ዓደ ኮሎም ንጻወት ነይርና። ቅልስ ትጻወቱ? ቅልስ ንጻወት። ኣበይ ሩባ ትጻወቱ? ኣብ ሩባ ኣለካ በዚ። ሻኻ ድዩ ብኡ ደሎ? ሻኻ ኣሎ በዚ። እዋ። በዚ እውን ሻኻ ኣሎ። በዚ እውን ንጻወት። ኣብኡ ትጻወቱ? ተቐለስ ውዒልና ንሶም ዓዶም ይኸዱ፣ ንሕና ዓድና ንኸይድ። ኣይንዘላለምን ነይርና። እዋ፣ እቲ ፍቕሪ ነይሩ። እቲ ፍቕሪ ነይሩ። እዋ። ሕጂ ግን ብኸምዚታት ንኸይድ ነይርና። እዚ ብዝያዳ ከማን እዚኣ ኣስቲ ትበሃል ኣለካ። ሕጂ ኣብ ጉድጓድ ትኣቱ። ኣስቲ። እዚኣ ሕጂ መን ኣውፅኣ ማለት እዩ። እሳ ሕጂ ክንደይ ሓይሊ ሕጂ እንድሕር ኣውፂኻዮ ስዒርካ ኣለኻ ማለት እንታይ ተውፅእ? ሕጂ ከምዚኣ፣ እዚኣ ምስ ኸድካ ኣለኻ ኣብዚኣ፣ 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 እዚኣ ሕጂ ጉድጓድ እያ። ኣስቲ ትብሎ ሕጂ። መፀካ ጠለይ ጠለይ እንዳበለ። ኦ፣ መን ኣለያ ካብኣ? ካብዚኣ ሕጂ ስሒቡ እንተውፂእኳ፣ ምስ ኣውፂእኒ። ተሳዒርካ። ሕጂ ከምዚኣ ኢልካ ተገቲርካ ከላ ሕጂ ድሕሪ መፂኡ፣ ንስኻ ሓዝ ኣቢልካ ተሰኪምካ በዛ ተውድቖ። እዋ፣ ካብኣ ኣይትእለን ኢኻ። ካብኣ ኣይትእለን። ድሕሪ ከምኣ ጌርካዮ ሰዓርካ። ስዒርካ ማለት፣ ስዒርካ። ስዒርካ እንድሕር ኣሊኻዮ። እሱ እንድሕር ኣሊካ ኸ? ኣበይ ክስቦ ሰሪሐላ እዚኣ ሕጂ። እዚኣ እስቲ እንታይ ከመይ ሽዑ ዝተሰዓረ እንታይ ይኸውን? ተሳዒሩ፣ ተሳዒርካ ትበሃል። ተሳዒሩ፣ ተሳዒሩ። ሕጂ ኣብኡ እንታይ ሽሙ ሰካ ነይርዎ? ሕጂ ብልጫ ነይርዎ። እዋ። ብልጫ ነይርዎ። ብግቡእ ኣብዚ ናይ ዞባ ንኸደሉ ነርና ስራሕ ከምዚ ፈስቲቫል ገለ። ፈስቲቫል እንዲ፣ ኣብኡ ሕጂ ብልጫኻ ትወዘሉ። ሕጂ ኣብ ኣነ እንታይ ወፂአ ምሰካ? ንዓሽተት ኣቢላትኒ፣ ካልኣይ ወፂአ፣ ሓደ ወዲ ኸረን ቀዳማይ ወፂኡ። ተኣስቲ ትበሃል። ተኣስቲ ትበሃል ማለት እዩ። ንስኹም ከ ቅልስ ትቃለሱ ዶ ነይርኩም ምስዞም ጎደቦ፣ ምስ ደቂ ዓድኹም? ኣነስ ኣይተቃለስኩን። እዚ ኩሉ ነብስኹም እንዳንጋኹም ኣይተቃለስኩን፣ ግን እዋ። ኣብ ባእስን ገለመለን፣ ጽቡቕ ታሽመ ዝገብር ዘብየ ማለት እዩ። ግን ኣብ ቀልስ ገለመለ እያ ነይሮም እዞም ዝቃለሱ ደቂ ዓድና። ኣጉባዝ፣ እዋ። ኣጉባዝ እዮም ኮማንድስ እዮም። ከምዚ ዶ ነይሩ በትሮም? ሽተት። ከምዚ ድዩ? ኣለኒ ድዩ ከምዚ? ከምዚ ኣላትኩም? ወለኒ። ሕጂ ደቂ ዓድና ነይሮም ዝቃለሱ ብዙሓት። ፍሉጣት እዮም እዚኦም። እዚኦም ሕጂ ኮማንድስ ኮይኖም ቀደም ጠፊኦም ማለት እዩ። የለውን፣ እዋ። የለውን ማለት እዩ። ኣቦይ ኣፈወርቂ፣ ቀደም ዝነበረ ቅልስ ምስ ጎደቦ ቅልስ ትጽውት ትውዕል ኣብ ሕጻ ድዩ ብሻኻ፣ ሽዑ እንዳሰሓቅካ ኸኣ ደሓን ሕደሩ በሉ፣ ደሓን ወዓሉ ተባሂልካ ብፍቕሪ እዩ ድኽየድ ነይሩ። ትናፍቕዎ ዶ እዚ ህይወት እዚ? ከመይ ትዝክርዎ? ይናፈቕ ዶ? ገድርስ ወዲ እዚ ኣበይ ክርከብ ደኣ እሞ እዚ? እዚ እኳ ህይወት እዩ። ምኽንያቱ ናይ ብሓቂ ብሕውነትን ብሰላምን ስለ ንቃለስ ነበርና ብፍቕሪ እዩ። ባእሲ የለ፣ ወዲ ከለ ይቕኒ ዝበሃል የለን። ስለዚ ኣብ ትቕልስ ውዒልካ ደሓን ወዓል ደሓን ዘሪኻ ትበሃል። ኣብ ሰሙኑ ከተውድቖ ጥራይ ኢኻ ትጽዕር። እስኻ ሕጂ እወ። ከመይ ጌርካ ነዚ ሰብ እዚ ተማልሳ። ከመይ ኢሉ ወዲቕኒ ኢልካ ንጽብሒቱ እወ። ኢኻ ትገብር። ሕጂ ቃልሲ፣ እቲ ቃልሲ ክልተ ዓይነት እንድዩ። ሕንቆ ኣሎ። እወ። ጥምጥም ኣሎ። ጥምጥም። እታ ዝበርትዐት ሕጂ ሕንቆ እያ። ሕንቆ እያ እሳ። ሕንቆ ሕጂ ብክሳድ ኒኻ ተሓሓዝ። ንሳ ሕጂ ሓፍ ኣቢሉ ግምጥለካ ትግምጥሎ ማለት እዩ። ስለዚ ሕጂ እዚኣ ሎሚ ወዲቕኒ ጽባሕ ንግሆ ከውድቐ ኢልካ ከኣ ሆ ትብል ማለት እዩ። ስለዚ ብኸምዚ ገበርና ሕጂ እቲ ዘሕለፍናዮ መዋእል ብጽቡቕን ብፍቕርን እንተዘይኮይኑ ባእሲ ይነበረን ማለት እዩ። ቀደም ንሕና ንፈልጥ መርዓ ጓይላ ክኸውን ከሎ ኣባ ጓይላ ኣሎ። እዋ። ኣባ ጓይላ፣ ኣባ ጓይላ ድሕሪ ወፂኡ ሰብ ኮበሮ ዝሃርም ባዕሉ ዕድል፣ ዝስዕስዕ ባዕሉ ዕድል። እንታይ ይብል ምሰካ ሕጂ? ኣብቲ ጓይላ ክትከውን ከላ፣ "ትለዓል እንዶ ጎበዜ፣ ትለዓል እንዶ" እብል ንሱ እንጂ እሱ። ኣባ ጓይላ እዩ። እዋ። "ትለዓል እንዶ ጎበዜ፣ ትለዓል እንዶ።" ኣብ ሕልፎት እያ እዚኣ፣ ሕልፎት ምስ ተደረሩ ድያ? እዋ፣ ኣብ ታሽሙ፣ እዋ። ኣብ መርዓ። እዋ። ሕጂ መርዓ በሉ፣ መንእሰያት ሳዕስዒት ናይ ደቂ ኣንስትዮ ይበሃል። እዋ። ደቂ ኣንስትዮ ብኣገባብ ስዕስዓ። እዚኣ ኸዓ፣ እዛ ሳዕስዒት እዚኣ ኸዓ ናይ ተባዕትዮ። ሕጂ ኣባ ጓይላ ንኹሉ እዩ ዝእዝዛ። ሎሚ ኣባ ጓይላ ዝበሃል የለን። ኣብ ርእሲ ወዲ ተድርስ ከም ላዕሊ ድርየ ማለት እዩ። ኣባ ጓይላ ዝበሃል የለን። ባዕሎም ኣትዉ። ኢድካ ውጥ እንዳበልካ፣ ከምዚ ገበርካ፣ ሄይ እንዳበልካ። እዚ ዝግበር እዚ ሕጂ ኣነ ብወገነይ ከም ትብለካ ትርእሲ ወደይ ክእረም ዘለዎ እዩ። ንሕና ካብ ባህሊ ወፂእና። ባህልና የለን ጠፊኡ። ስለዚ ክእረም ዘለዎ ሕጂ ከምዚ ንስኹም ትብሎ ዘለኹም፣ እንዳኸድኩም ዘለኹም እንዳ ህድሞና ነዚ ነገር ክትዕርዮ ከም ዘለኩም ኣነ ኣጸቢቐ ዝለዎ። ምኽንያቱ ከፊእና፣ ከፊእና እሱ፣ ሰብ ካብ ደም ጸምጺ ተለቂሑ ዝገበሮ መርዓ ኣብ፣ እንታይ ሽሙ፣ መለሊኻ ትስበር ኣሎ። ስለዚ እንታይ እዩ እዚ ነገር እዚ? ኣበይ ኢና ንኸይድ ዘለና? ባህልና ረሲዕና። ስለዚ እዚ ባህሊ እዚ ናይ ብሓቂ ይባላሾ ዘሎ ባህልና ከምቲ እንዳ ህድሞና ትገብሩ ዘለኹም፣ ትጎዮ ዘለኹም፣ ከከይድኩም ትገብሩ ዘለኹም፣ ነዚ ብኽብሪ ሕሽኩም ክትሰርሕሉ ከም ዘለኹም እዩ ዝላበ። የቐንየለይ። ስለዚ፣ ከምዚ ኣቢ ኣፈወርቂ ዝብልዎ ዘለዉ፣ ደሚርካ፣ ደማሚርካ ዝንብሎ ዘለና፣ ባህልናን ክብርናን፣ ንዓቅብ። ባህልናን ክብርናን ከኣ እቲ ቀንዲ ሕላገቱ መለለይኡ፣ ስነ ስርዓት እዩ፣ ዲሲፕሊን እዩ፣ ተኸባቢርካ ምንባር እዩ፣ ትሕትና እዩ፣ ትሕት ኢልካ ምኽያድ እዩ። እቲ ስነ ምግባር ብዓቢኡ ዘማእኸለ ስለ ዝኾነ፣ ነዚ ከም ዘለዎ ክዕቀብ እዩ እቲ፣ ደሚርና ደማሚርና ንብሎ ዘለና። ስለዚ ጽቡቕ ነገር የብልናን ማለት ኣይኮነን፣ ግን ኩሉ ግዜ፣ እንድሕር ደኣ ከምኡ ተርእዮታት ተራእዩ ብኣግኡ ክእረም ኣለዎ። ምኽንያቱ፣ ዋላ ኣዝዩ ንኡሽተይ ይኹን ዝንብሎ ዘለና ግን፣ ዝተጸየነ ነገር እዩ። ዝተጸየነ ነገር ንዓና ዘይውክል ክሳብ ዝኾነ ብኣግኡ ከሎ ክቁጸ ዘለዎ ነገር ስለ ዝኾነ ኢና ከም ኩሉ ሰብ ከኣ ከም ዜጋታትሲ ሓላፍነት ተሰሚዕና፣ ኩልና ሓላፍነትና ነልዕለሉ መንገዲ ክፍጠር ስለ ዘለዎ እዩ። ኣብዚ ሜድያ ነቕርቦ ዘለና እውን ብኸምኡ እዩ። ስለዚ፣ ኣብ ውሽጢ ንሃሉ፣ ኣብ ደገ ንሃሉ፣ ኣብ ስደት ንሃሉ፣ ብዕላል ንፈልጦ ወይ ዘጋጠመ ነገራት ገለ፣ ብዙሕ ነገር፣ ትፈልጥዎ ክህሉ ስለ ዝኽእል፣ ነዚ፣ በብወገንና፣ ሎሚ እቲ ቴክኖሎጂ እውን ቀረባ ስለ ዝኾነ፣ እቲ ማሲ ንሰብ ክትረኽቦ ኣዝዩ ቀሊል ስለ ዝኾነ፣ ኣብ ዝኾነ ኣብ ንራኸበሉ፣ ምስ ስድራ ቤት ኣብ ንደዋወለሉ፣ ኣብ ናፍቖትና ከነውፅእ ኢልና ኣብ ንተሓታተተሉ ግዜ፣ እዚኢታት ጸቒጥኩም ክትዛረብሉ ከም ዘለኩም፣ መወዳእታ ማንቲለ ዘሊላ ዘሊላ ኣብ መሬታ እዩ መወዳእታ። ኩሉ ሰብ ኣብ ዝጸንሐ ጸኒሑ ኣብ ባህሉ ኣብ ልምዱ ስለ ዝኾነ፣ እዚ ከዓኒ ተባላሹ ክጸንሕ እውን ስለ ዘይብሉ፣ ከም ዘለዎ ተዓቂቡ ምእንታን ክጸንሓና ኢና ዘረባ ኣብዚሕና ንዛረቦ ዘለና። ኣጉዲልና ተኾይንና፣ እንድሕር ደኣ ኣብዚ ንብሎ ዘለና ርእይቶ ሓሳባት ኣልዩኩም ከዓኒ፣ ነቐፌታኹን ዝኾነ ይኹን ነዚ መደብ እዚ ዘህፍትም ኢልኩም ትሓስቦ ጸሓፉልና። ንሕና ከዓን ከከም ኣማጻጽኡ ከነቕርቦ፣ እስኹም ትሕጎስሉ ነገር ክንገብር ተስፋ ንገብር፣ ቃል እውን ንኣቱ። ስለዚ ዝተረፈ ጉዕዞና ምናልባት ካልእ ማልእ ዘይዳህሰስናዮ መደባት ክህሉ ይኽእል እዩ። ሕራይ ቴድሮስ ወደይ፣ ነዚ ጌርኩሞ ዘለኹም ናይ ብሓቂ ኣነ ብወገነይ ሕጉስ እየ። ምኽንያቱ ንባህሊ ሃገርካ ንምዕቃብ፣ ንባህሊ ሃገርካ ኣብ ምእራም ትገብርዎ ዘለኹም ምንቅስቓስ ህድሞና ኣነ ናይ ብሓቂ ሕጉስ እየ። ሕጂ ኸኣ ኩሉ ተገይሩ ተዛሪብና እንዲና። ብሩኻት ደቀይ፣ ኣነ ብወገንኩም ኩሉ ዝገበርኩሞ ጉዳይ ሕጉስ ስለ ዝኾንኩ፣ ሕጂ ኸኣ ኣይትሓዙለይ፣ ንእሽተይ ቅጫ ጌርና ቡን ክንሰቲ ገዛ ዕድመኩም ኣለኹ፣ ብሓንሳእ ገዛ ክንከይድ። ስለዚ ዝገበርኩሞ የቐንየለይ፣ ኣብ ብርኩም ጽናሕ፣ ንስኹም ከኣ ደው በሉ። ህድሞና ግን ኣይትሕመቑ፣ ነዚ ነገር እዚ ባህሊ እዚ ክዕረ ከም ዘለዎ ግን ክትጎዩ ከም ዘለኩም እየ ዝለባቦ። ሕጂ ኸኣ ንዑና እዞም ደቀይ ቡና ከሰቲና ከነዕልል ንገዛ ንኸይድ። ሓራይ ኣቦ ኣፈወርቂ የቐንየልና፣ ክብረት ሃበልና። እስኹም እምበር ጸሓይ ከይበልኩም፣ ንፋስ ከይበልኩም ካብ ስራሕኩም ኣባኺርናኩም፣ ግን ሓላፍነት ከኣ ተሰሚዑኩም ትገብርዎ ምህላውኩም ስለ ዝርድኣና ብጣዕሚ ክብሪ ይኹንኩም። ኣኽቢርኩምና ኢኹም። ባህሊ ንኽዕቀብ ትገብርዎ ዘለኹም ኣበርክቶ እውን ብዝተፈላለየ መንገዲ ንሪኦ ኢና፣ ኣብ ፌስቲቫል ኤክስፖ ኹን ኣብ ካልእ መደባት። ስለዚ ነዚ እውን ብዝለዓለ ክትደፍእሉ ደጊምና ነተሓሳስብ። የቐንየልና፣ ክብረት ሃበልና። ሕጂ ገዛኹም ከድና፣ ዋላ ማይ ስቲ ኣቢልና ተኸድና ጸገም የብሉን። ንዑና ይበሉ። ንዑና ኣቦ። ኣምላኽ ሓግዘና። ኣሜን፣ ኣሜን፣ ኣሜን። ነጸላይ ዶ ረሲዐዮ? ኣይትረስዕ እባ፣ እዚ ኩሉ እንዳዘረብኳ ክትርስዕ። ኣይጥዒምና እንዲ ትዕላልኩም ጥዒምና ሲ። ነጸላይ ረሲዐያ ባሕሪ። ኣሃይ ላለይ፣ ኣሃይ ላለይ። ተራኺብና ዶ? ምዞም ህድሞና ተራኺብና ዶ? ተራኺብና ዶ? ተራኺብና ዶ? ምዞም ሰብ ባህሊ ተራኺብና ዶ? ተራኺብና ዶ? ተራኺብና ዶ? ምዞም ሰብ ባህሊ ተራኺብና ዶ? ተራኺብና ዶ? ተራኺብና ዶ? ምዞም ሰብ ባህሊ ተራኺብና ዶ? ተራኺብና ዶ? ተራኺብና ዶ? ምዞም ሰብ ባህሊ ተራኺብና ዶ? ዓደይዮ፣ ዓደይዮ፣ ቀልበይ ኣብ ዘንህየ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ከማን ስኢነ ዓደይነዮ ዓደይነዮ ውነይ ማነየ ቤተይነዮ ገዛይነዮ ውነይ ማነየ።